ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ከመይ ሓዲርኩም ድማ መፂና ኣለና። ከመይ ትኾኑ፣ ከመይ ሓዲርኩም ንብለኩም ማለት እዩ። ኩላትኩም ባረከላሁ ፊኩም። ናይ ሎም መዓልቲ መደብና፣ ምናልባት ኣንቢብኩም እንተኾንኩም፣ ናይ ኣዕሻብ ዝብል እዩ፣ ወይ ከዓ፣ ናይ ረሱል ሰለላሁ ዐለይሂ ወሰለም ጥብ ነወዊ ተባሂሉ እውን ይፍለጥ። ናይ ነቢና መሓመድ ሰለላሁ ዐለይሂ ወሰለም ሕክምና እውን ይበሃል ማለት እዩ። ብናይ ባህላዊ ኣዘራርባ ድማ ባህላዊ መድሃኒታት ማለት እዩ። ስለዚ፣ ናይ ሎም መዓልቲ፣ እንሻኣላህ ክንሪኦ ኢና። እቲ ዝሓለፈ ግዜ ናይ ሩቅያ ጉዳያት ብዙሕ ተዘራሪብና። ዳርጋ ሎሚ ሓምሻይ ኣብ ሩቅያ ኢና ዘለና ማለት እዩ። ነቲ ናይ ሩቅያ ክወዲእና ንዕኡ ናብ ካልእ ዳ ክንሰግድ እምበር ንዕኡ ከይወዳእና ክሳብ መጨረሽትኡ እተተሓሓዘ ነገራት ስለ ዝኾነ ንዕኡ ከይገበርና ናብ ካልእ ክንከይድ ኣይደለናን ማለት እዩ። ስለዚ ብኸምኡ ሙተዋስል ጌርናዮ፣ ክሳብ ሓሙሽተ በፂሕና ኣለና ማለት እዩ። ንዕኡ ወዲእና ናብ ካልእ ፕሮግራምና ኸዓ ንኸይድ ማለት እዩ። ስለዚ ኩላትኩም እንኳዕ ደሓን መጻኹም ይብለኩም። ኣብ ዝሓለፈ ግዜ ከምቲ ትዝክርዎ፣ ብዛዕባ ዝተፈላለዩ ነገራት ኣልዒልና ኣብቲ ናይ ሩቅያ ዘሎ ጉዳያት ተዘራሪብና ነርና። ዝሓለፈት ሰሙን እውን፣ ኣብቲ ዕላጅ ቁርኣን እንታይ ክንቀርእ ከም ዘለና ተዘራሪብና። እቲ ሱራ ከዓ ሂበኩም ነይረ። እንታይ እንታይ እዩ ክንቀርእ ከም ዘለና ማለት እዩ። ሎም መዓልቲ ምስኡ ተተሓሓዘ ነገራት ናይ ኣዕሻብ ጉዳይ ኣሎ ማለት እዩ። ናይ ኣዕሻብ ዝበሃል፣ ኣዕሻብ ማለት ዝተፈላለየ ሕብረተሰብ ሕጂ ኢልኩም ኣዕሻብ ክንብል ከለና ሕጂ ብተመክሮ ዝመጽእ ኣሎ። ኣብ እስልምና ናይ ፍሉጥ ዝኾነ ዝጥቀምሉ ረሱል ሰለላሁ ዐለይሂ ወሰለም እውን ዘለዓልዎ ነገራት ኣሎ። ሰባት እውን ሎሚ ሕክምና ስኒ ብምንታይ ይመስለኩም? ኩሉ ግዜ ፈውሲ ሓላል ክሳብ ዝኾነ ግዜ እቲ ሓላል ዘበለ ነገር፣ ረቢ ነቲ ንዝኾነ ሕማም ፈውሲ ስለ ዝገበረ እቲ ፈውሲ ኸዓ፣ ዓሊመሁ መን ዓሊመ ጃሂለሁ መን ጃሂለ ይብል። ማለት እቲ ዝፈለጠ ፈሊጥዎ ኣሎ፣ እቲ ዘይፈለጠ ኸዓ ኣይፈለጦን። ስለዚ ብተመክሮ ዝፍለጥ ኣሎ። ኣብ ዝኾነ ሕብረተሰብ ብባህሊ፣ ኣብ ዝኾነ ቀቢላታት ብባህሊ ዝጥቀሙሉ ነገራት ኣሎ፣ ፈሊጦሞ ማለት እዩ። ስለዚ እዚኦም ሕጂ ነቲ ናቶም ፈውሲ ስለ ዝፈለጡ ንሓደ ገለ ነገራት ከምዚ ኮይነ፣ ከምዚ ኮይነ ዝብል ሰብ ከምኡ ይጥቀሙሉ ማለት እዮም። ናይ ቆርበት፣ ናይ ውሽጥኻ ሕማም፣ ናይ ገለ፣ ናይ ገለ ማለት እዩ። ሶ ብዙሕ እዩ ዘሎ እቲ ኣዕሻብ ክንብል ከለና። ግን ሕጂ እንታይ እዩ ዘሎ ኣብቲ ናይ ኣዕሻብ ጉዳይ? መብዛሕትኡ ግዜ፣ እዚ ኣዕሻብ እዚ ንምንታይ እዩ ዝጠቅም? እዚ ኣዕሻብ እዚ ወይ ከዓ እዚ ናይ ኣዕሻብ ክብል ከሎ ሕጂ ቆፅልታት ብናይ ቆፅሊ ተኣሽሙ ኢና ንዛረብ ዘለና። ቆፅሊ ክኸውን ይኽእል፣ ሱር ናይ ተኣሽሙታት ክኸውን ይኽእል፣ ኣሕምልቲ ገለ፣ እዚ ጠቢዓ ንብሎ ንሕና፣ ናቹራል ብዝኾነ፣ ረቢ ኣላህ ስብሓነ ወተዓላ ዝገበሮ። እዚ ከመይ ጌርካ ክትወስዶ ዘለካ፣ እንታይ እንታይ እዩ፣ እንደገና ዕቅን ናቱ እንታይ እዩ? ሕጂ መብዛሕትኡ ግዜ ሰባት፣ ወላ እንተፈለጥዎ ነቲ እንታይ ኣሽሙ፣ ዕቅን ስለ ዘይፈልጥዎ፣ ኣብቲ ዕቅን፣ ካብ መጠን ንላዕሊ ብምውሳድ ንኻልእ ሃሳየ ኮይኑ ይጸንሕ ማለት እዩ። ነቲ ካልእ የብሎ። ንኣብነት ሕጂ ሓበት ሰውዳ፣ ሓበት ሰውዳ ሕጂ ብጣዕሚ ካብቲ ዝበለጸ ተኣሽሙ እዩ። ሓበት ሰውዳ ፍሉጥ እዩ። ወላኪን ድሕር ደኣ ካብ መጠን ንላዕሊ ትወስዶ ኮንካ ከዓ ካልእ ኢፌክት ይገብረልካ እዩ። ብርቱዕ ዝኾነ ኬማዊ ስለ ዘለዎ ኣብቲ ውሽጡ ብርቱዕ ዝኾነ ነቲ ካልእ እውን መንፊት ናይ ምግባር ተኣሽሙ ኣለዎ። ንኣብነት ኣብ ናይ ኪላ ገለ እውን ጸገማት ከምጻልካ ክእል እዩ። እንተ ደኣ ስኢልካ ብዘይ ዕቅንን፣ ከም ባሽኮቲ ትበልዖ ተኾንካ ማለት እዩ። ስለዚ ንዝኾነ ኣዕሻብ ሕጂ፣ እንታይ የድልዮ ማለት እዩ? መዓስ ክትወስዶ ዘለካ፣ እንታይ ኮንካ ኣለኻ፣ እቲ ናቱ ክምያ ወይ ከዓ ዕቅን ናቱ ኸ ከመይ ጌርካ ክትፈልጦ፣ ከመይ ጌርካ ትወስዶ ዝብል ኣገዳሲ ነገር ይኸውን ማለት እዩ። ሓንቲ ነገር፣ ንሓደ ሰብ ሲ፣ ሕጂ ሓንቲ መድሃኒት ኣላ፣ ኣነስ ከምዚኣ ሓይሚ ነይረስ፣ ካብ ዶክተር ከይደስ እዚኣ ሂብኒ ብሓዊ እንድሕር ኢልካስ፣ እታ ናትካ ከምኣ ሕማም በታ ብኣ ጥራሕ ትሓዊ ማለት ኣይኮነትን። ምናልባት ናትካ ናይ ኣካልካ ጉዳይ ካልእ ነገራት ክህልዎ ክእል እዩ። ሓደ ክትወስድ ኣይትኽእልን። ንኣብነት ሕጂ ሓንቲ ጓል ኣንስተይቲ ገለ ኮይና ኢላ ትወስዶ፣ ሓንቲ ጥንስቲ ገለ ኮይና ኢላ ትወስዶ፣ ሓንቲ ዓይነት እውን እንተኾና፣ እቲኣ ግን ጥንስቲ ስለ ዝኾነት ክትወስዶ ዘይግባእ እዩ ማለት እዩ። ምኽንያቱ ነቲ ናታ ጥንሲ ሃሳየ ስለ ዝኾነ። ስለዚ ሓደ መድሃኒት ከዓ ንሓደ ሰብ ይሰርሕ፣ ናብቲ ሓደ እውን ኣይሰርሕን ክኸውን ይኽእል እዩ። ምስቲ ኩነታቱ ይኸይድ። ስለዚ ሃሳየ እውን ክኸውን ይኽእል ነቲ ሓደ፣ ምኽንያቱ እቲ ሓደ ካልእ ነገራት ኣለዎ። ገለ ገለ ሰባት ሕጂ ከም ምሳሌ ክህበኩም፣ እዚ ጠበል እንታይ ሽሙ? ሰምቃል ዓረቢ። ሰምቃል ዓረቢ ብጣዕሚ ጽቡቕ እዩ። ሰምቃል ዓረቢ መብዛሕትኡ ግዜ ኣብ በዓል እዚ ዳርፎር ሕጂ ተባሂሉ ዘሎ ናይ ሱዳን ከባቢ ኣብኡ ብብዝሒ ዝርከበሉ ቦታ እዩ ካብ ዓለም ተቕሪበን። እታ ቀንዲ ሰምቃል ዓረቢ ተፍሪ ሱዳን እያ። ሕራይ፣ እዚ ሰምቃል ዓረቢ ሕጂ ሓደ ሰብ ንደም ብዝሒ ዘለዎ ሰብ፣ ከምዚ ደም ብዝሒ ንብሎ ንሕና ማለት እዩ፣ ብላድ ፕሬሸር ዘለዎ ሰምቃል ዓረቢ ኣይኮነን ዝጠቕሞ። ምኽንያቱ ኣብ ከምኡ ዝወደቐ ሰብ ኣሎ። ኣነ ዝፈልጦ ሕጂ ኣብ ሰምቃል ዓረቢ ኢልዎ ሓደ ስኒ ሰምቃል ዓረቢ ወሲዱ ከኒና ገዲፍዎ። ሕጂ ከኒና ናይ ደም ብዝሒ ይወስድ ነይሩ። ሕጂ እንታይ እዩ ዝገብረሉ እቲ ከኒና? ነቲ ሓፊሱ ዘሎ እንታይ ሽሙ ደም ናቱ ኣቕጥን የብሎ እሞ ከም ድሌቱ ንክንቀሳቐስ ይገብሮ ማለት እዩ፣ እቲ ብላድ ፕሬሸር ዝበሃል። ሕጂ እንታይ ይኸውን ማለት እዩ? ንዕኡ ልክዕ ከምኡ ይሰርሕ እቲ ኣለ ሽስሙ። ንዕኡ ከምኡ ዝሰርሕ ካልእ ኣዕሻብ ኣሎ፣ ሰምቃል ዓረቢ ግን ከምኡ ይሰርሕን እዩ። ስለዚ ሕጂ ኣክንዲ ቀስጠል ሂንዲ ዝወስድ፣ ቀስጠል ሂንዲ ይበሃል። ሕጂ ቀስጠል ሂንዲ ቆቦሮሾ ንብሎ ንሕና ማለት እዩ። እዚ ቀስጠል ሂንዲ እንታይ ይበሃል? ቆቦሮሾ። ስለዚ እዚ ቆቦሮሾ ልክዕ ከም ናይ ብላድ ፕሬሸር ዝወስድዎ እንታይ ሽሙ እዩ፣ መድሃኒት እዩ ዝሰርሕ። ሕጂ ኣክንዲ ንሱ ዝወስድ ካልእ ሰምቃል ዓረቢ ኢሎሞ ሰምቃል ዓረቢ ወስድ። ሕጂ ነቲ ደም ከምኡ ክገብሮ ስለ ዘይክእል እቲ ደም ናይ ደም ብዝሒ ዘለዎ ሰብ ኣብ ጉድኣት ኣብፂሑ ወላ ጀልጣ እውን ክገብረሉ ይኽእል ማለት እዩ። ምኽንያቱ መድሃኒት ዘይኮነ መድሃኒት ንዘይኮነ ሕማም ወሲድዎ ማለት እዩ። ሕጂ እዚታት እውን ምግንዛቡ ዓብዪ ኣድላይነት ኣለዎ ማለት እዩ። እዚ ዓይነት ስለ ዘይገናዝብ ሰብ፣ እዚ ዓይነት እንታይ ሽሙ ስለ ዘይገብር ስቕ ኢሉ ይወስዶ። እዚ ዶ ኾን ይሕሸኒ? ማንም ሰብ መፂኡ እዚ ከምዚ ይሕሸካ፣ ከምዚ ግበር፣ ከምዚ ግበር ይብለካ፣ ትወስድ። ዓቕሊ ፅበት ዝብልዎ ነገራት ኣሎ ምሽ? ሕጂ ንዓኻ እንታይ ይጎድኣካ ማለት እዩ። ነቲ ሰብ ይጎድኦ፣ ዘይከውን ነገራት ወሲዱ ኣብ ካልእ ሕማም እውን ይበፅሕ ማለት እዩ። ብዝወሓደ ኣብቲ ሕማም ንሱ ዝደልዮ ዘሎ ክፍወስ ኣይክእልን ማለት እዩ። ስለዚ እቲ ሕማሙ ቀፃሊ ኸውን። ስለዚ እንታይ ይብል? ኣዕሻብ ቢኣኻ ኣይጠቅምን እዩ፣ ስቕ ኢሉ እዩ ገለ ይብል ማለት እዩ። ተረዲእኩም? ኣዕሻብ ኣይጠቅምን እዩ ገለ ትበሃል ማለት እዩ። ሶ ኖ፣ ከምኡ ይኮነን። ሕጂ ኣብቲ ኣወሳስዳ እዚ እቲ ዓብዪ ፀገማት ዝኸውን ማለት እዩ። ጠይብ፣ ሕጂ ኣነ ሎማዓንቲ ብምንታይ እየ ሕጂ ክንዘራረበሉ ኣብዚ መፂና ዘለና? ነቲ ናይ ሩቅያ ንብሎ ዝነበርና ጉዳያት ምስቲ ሩቅያ ተተሓሒዙ ዝኸይድ ነገራት ካብቲ ኣዕሻብ እንታይ ክንጥቀም ኣለና ዝብል እዩ። ሕጂ ምስኡ ዝኸይድ ኢና ንዛረብ ዘለና። ምናልባት ካልእ ግዜ ብኢዝኒላህ እዚ ናይ ኣዕሻብ እንታይ ዓይነት ጥቕምታት ኣለዎ፣ እዚ ንምንታይ ይጠቅም፣ እዚ ኸ ኣብ ምንታይ ክንወስዶ ዘለና፣ ንኸምዚ ሕማም ከ እንታይ ይጠቅም ተባሂሉ፣ ምናልባት ሓደ ሰብ ኣነ ከምዚ ኣለኒ እንድሕር ኢሉ ንዕኡ እንታይ ክትቦ ከም ዘለካ ወይ ከምዚ ከምዚ ውሰድ ትብለሉ መደባት ጌርና እውን እንሻኣላህ ካልእ ግዜ ከነብለሉ ኢና፣ ክንሰርሓሉ ኢና ማለት እዩ። ሎሚ ግን ምስቲ ሩቅያ ተተሓዚ ዝኾነ ነገራት ክንወስዶ ዝግባኣና እንታይ እንታይ ኣሎ ኢልና ኢና ኣብዚ ሎማዓንቲ ንዛረበሉ ዘለና ማለት እዩ። እዚ እቲ ኣዕሻብ ንብሎ ማለት እዩ። እንሻኣላህ ተዳሊኹም ክትኮኑ ኩላትኩም ተስፋ ገብር ማለት እዩ። ሞርያን፣ ተኣሽሞ ከይህልወኪ፣ ምናልባት ሕቶ ከይህልወኪ እሞ ደው ኣቢለኪ ከይከውን። ሞርያን ምሳይ ኣለኺ? ጠይብ። ኦኬ፣ ምናልባት ድሓር ትሓትት። ኦኬ። ዝኾነ ሕቶ ፍዕለን ናይ ሕቶ መደባት ከነብል ኢና ማለት እዩ። ኣብቲ ናይ ሕቶ እንሻኣላህ ሽዑ ትሓቱ ማለት እዩ። ኦኬ፣ ብቐዳምነት ሕጂ እንታይ ንርኢ ማለት እዩ? ሓንቲ ስድር፣ ስድር ሕጂ ትፈልጥዎ ኢኹም። ስድር ማለት ቆፅሊ ጋባ ተባሂሉ ይፅዋዕ ኣብ ሃገርና፣ ከምዚ ናይ ቆፅሊ ጋባ ማለት እዩ። ጋባ ኤግዛክት ጋባ ድዩ ልክዕ ኣነ ኣይበል፣ ግን ስድር ተባሂሉ ይፍለጥ፣ ብቆፅሊ ጋባ እዩ ከዓ ዝፍለጥ ማለት እዩ። ሶ እዚ ቆፅሊ ጋባ እዚ እንታይ እዩ? እዚ ስድር እዚ ማለት እዩ። ንምንታይ እዩ ክጥቀም? ሓደ ሰብ ምስቲ ተተሓሓዘ ናይ ዓይኒ፣ ናይ ስሕር፣ ናይ ሓሰድ ነገራት እንድሕር ኣለዎ፣ ንዕኡ ምስቲ ሩቅያ ሸርዕያ ዝገብሮ ዘሎ ክወስዶ፣ እንተወሰዶ ዝጠቕሞ ነገራት እንታይ እንታይ እዩ ኢልና ኢና ሕጂ ነብል ዘለና ማለት እዩ። ብዙሕ ክህልው ክእል እዩ፣ ካልኦት ነገራት እውን ክህልው ክእል እዮም። ግን ሞስት ግዜ ኣነ ሕጂ፣ ተኣሽሙ ኮይኑ ዝረኸብክዎ ከምዚ ብዙሕ ሰብ ተጠቐመሉ እሞ፣ ፋይዳ ዝረኸበሉ እየ ሕጂ ኣነ እዚ ኣምፅኤልኩም ዘለኹ። ማለት ሲ ተጠቒምዎ ሰባት ሲ ተጠቒሞም ብጣዕሚ ጠቒምና እዚ ከምዚ ዝበልዎ ማለት እዩ። ግን እንታይ ኣሎ ሕጂ፣ ብሓፈሽኡ ማለት እዩ ሓደ ሓደ ግዜ፣ ገሊኦም ሰባት እውን፣ ዘይሰርሓሎም ኣሎ። ንምንታይ እንድሕር ኢልና ሓታ ሩቅያ ሸርዕያ ንሓደ ሰብ ጌርካሉ ናይ ግድን ኣይኮነን ሕወይ ክትብሎ ማለት እዩ። ሓደ ሰብ ሓይሙን ናይ ግድን ኣይኮነን ክሓዊ ሓቀይ። ምኽንያቱ እቲ እንታይ ኢልና ዝሓለፈ እቲ ዝሕዊ ኣላህ ስብሓን ወተዓላ እዩ። ነቲ ናትካ ሕክምና ከደንጉዮ ይኽእል እዩ። ከደንጉዮ ይኽእል እዩ። ንምንታይ ከደንጉዮ ይኽእል? ናቱ ሕክማ ኣለዎ። ንዓኻ ምናልባት ከምኡ ፅቡቅ ይኸውን። ወላሂ ኣሕያነን ትርእዩ በል እምባ ነዚስ ከምኡ ፅቡቅ እምበረይ ትብለሉ ግዜ እውን ይመፅእ እዩ። ስለምንታይ እንድሕር ኢልና፣ እስኪ ክነግረኩም ሓደ ሓደ ነገራት ማለት እዩ። ንኣብነት፣ ሓንቲ ሓፍትና ነይራ ብጣዕሚ ኣብ ናይ፣ ከምዚ ኮፌር ገለመታት ትገብር ወይ ትሰርሕ ብኢዳ ተታሒዛ ማለት እዩ። ብኢዳ ሒዞማ ኸላስ ክትሰርሕ ኣይትኽእል፣ ከተብል ኣይትኽእል። ሕጂ እቲ ኩነታት ናታ መፅናዕቲ ስለ ዘድሊ ከመይ ኢኺ እስኺ ኣብ ሰላትኪ ከመይ ነርኪ ገለገለ ኢለ ምስ ሓተትክዋ ብጣዕሚ ድኽምቲ ኣብ ዝተፈላለየ ፓርቲ፣ ሳዕስዒታት፣ ክለባት ትኸይድ ማለት እዩ። ከምዚ ዓይነት ነይረ ትብል። ጠይብ፣ እንድሕር ከምዚ ኮይኑ ሕጂ ዓብዪ ነገር እዩ፣ ዓብዪ ፀገም ኣሎ ማለት እዩ። ኣብኡ፣ ኣብ ሕማቕ ነገር እያ ዘላ ማለት እዩ እዛ ሰብ እዚኣ። ስለዚ ሕጂ ግን ሕጂ ኢላ ከብል ምስ ጀመርኩ፣ ክቐርእ ምስ ጀመርኩ፣ ምስቲ ሕጂ ኮይነዮ ዘለኹ ኩነታት፣ ምስዚ ሕጂ ዘለኒ ፀገም፣ ቁርኣን ክገብር ምስ ጀመርኩ ብጣዕሚ፣ ብጣዕሚ ተመሓይሸ። ድሓር ከዓ ናብ ዲነይ መፅየ ክሰግድ ጀሚረ። ሰላተይ እውን ቀጥ ኢለ ሰግድ። እቲ ኣስካራ ትገብሮ በቃ እቲ ኣነስ ተመሊሰ ናብቲ፣ ትኽክል ዝኾነ መንገዲ ተመሊሰ። ብጣዕሚ፣ ብጣዕሚ ጠቒምኒ። ኣነ እቲ ምሕማምሲ ንዓይ ክብል እዩ መፂኡ። እቲ ምሕማም ባዕሉስ ንዓይ ክብል እዩ መፂኡ። ረብስ ክመልሰኒ ደሊ እዩ እዚ ሕማም እዚ ኣውሪድለይ እምበር ናይ ብሓቂ ጠፊአ ነይረ። ኣብ ካልእ ከም ዝነበርኩ ተረዲእኒ ተመሊሰ። ስለዚ ሕጂ ስብሓንላህ እቲ ናታ፣ ረቢ ከደንግዮ ክእል እዩ። ኣደንግይዎ ከዓ እቲ ሕክምና ናታ ሕጂ ኣደንግይዎ። ምኽንያቱ ገና ክትፈልጦ ዘለዋ ነገራት ናብ ኣላህ ስብሓን ወተዓላ ማዕረ ክንደይ ክትምለስ ከም ዝግባኣ ክሳብ ኣበይ ዝብል ሕጂ፣ ረቢ እንተኣሽሙ ገብሮ ማለት እዩ። ሽፉ፣ ኣእኺርዎ ማለት እዩ፣ ኣደንግይዎ። እቲ ምድንጓይ ንዓኣ ሕጂ እንታይ ነይሩ? ፅቡቅ እዩ ነይሩ። እቲ ምድንጓይ ንዓኣ ፅቡቅ እዩ ነይሩ። ምኽንያቱ ኣዕሪዋ፣ ኣስተኻኺልዋ። እቲ ረሲዓቶ ዝነበረት፣ ክሳላትን ኣዝካርን ኩነታትን ኩሉ ሕጂ እንተኣሽሙ መፂኡ ማለት እዩ። ሕጂ ንዕኡ ከተብሎ ጀሚራ ክትሪኦ። ወላሂ ሕጂ ስብሓንላህ እሞ እዚ ደኣኒ ወላ ምሳይ ድሓን ይኹን ክበሃለሉ ዝግባእ ይመስለኒ። ክሳብ ከምዚ ዝበፅሓሉ ሰብ ኣሎ ማለት እዩ። ስለዚ ሕጂ፣ እቲ ሕክምና ኩሉ ግዜ ዋላ ብሕክምና ደረጃ ንኣብነት ሕጂ ሓደ ሰብ ሆስፒታል ይኸይድ፣ ክንደይ በቃ ብዙሕ ሆስፒታል ከይዱ፣ ናብ ዝተፈላለየ ሃገራት ከይዱ፣ ክንደይ ዶክተራት ሪኦሞ፣ ግን ወላ ሓንቲ ክገብርዎ ኣይከኣሉን። ከምኣ እዩ ዘሎ። ስለዚ ረቢ ዝደልዮ ነገር ክህሉ ይኽእል። እዚ ሓደ ኣሎ። ስለዚ ንሕና ግን ንፍትን፣ ንሕና ንገብር ናትና ማለት እዩ። ንሕና ክንገብሮ ዝግብኣና እንታይ እዩ? በቲ ቁርኣን ንዕለጅ፣ እቲ ዘድሊ ሕክምና እውን ንገብር። ማ የምናዕ ሕክምና? ሕክምና ክትገብር ኣለካ፣ ክትኸይድ ትረኣይ፣ እንታይ ኣለካ ትፈልጥ ማለት እዩ። ስለዚ ኣይትረኣዩ ሕክምና ማለት ኣይኮነን። በል ክኸይድ ኣለዎ ሰብ ሕክምንኡ ኸይድ ይረኣይ፣ እንታይ ጸገማት ኣለዎ ከዓ ይፈልጥ ማለት እዩ። ብድሕሪኡ ኣቐዲሙ ቅድሚ ሕክምና ኦፕሬሽን ዶ ገለ ገለ ምግባሩ ሩቅያ ፍትን። ሩቅያ ምስ ፈተነ ብድሕሪኡ፣ ተራእዩ ጉዳዩ ኣብ ሕክምና ይኸይድን ኣይከይድን ሽዑ ይውሰነሉ። እንድሕር ሓውዩ ምኻድ ኣየድልዮን እዩ። ከምኡ ብዙሓት ተጋጠሞም ሰባት ኣለዉ። ንኣብነት ሓደ እንታይ ተጋጢሞ፣ እንታይ ሽሙ ኣልትራሳውንድ እዩ ወይ ሳምቲንግ ብኮምፒውተር፣ ኣብ ኮምፒውተር ማለት እዩ። ምስ ተረኣየ እቲ ናቱ ሕማም፣ እታ ናታ ሕማም ተራእዩ፣ ኖ፣ እስኺ ገለ ሓደ ነገር ኣለኪ ኣብዚ፣ ሓደ ጽልም ዝበለ ነገራት ኣብዚ ስጋ ተኣኪቡ ስለ ዘሎ፣ እዚ፣ ናይ ግድን ኦፕሬሽን ጌርና ክንሰዶ ኢና፣ ካንሰር ክኸውን ይኽእል እዩ ኢሎማ ማለት እዩ። ሕጂ ንኸምዚ ንኽትዳሎ፣ ነጊሮማ። ተቐሪእላ፣ ምስ ተቐርኣላ፣ ሱብሓነላህ፣ እቲ ዝነበረ ንዕኦም ዝተረኣዮም ነገር የለን። ሕጂ ድሓር ተኸደት ቸክ ምስ ገበረት የለን፣ ወላ የለን ኢሎማ። ኣብ ነብሳ ኩሉ ተረኣዩ፣ ገለ ቸክ ገይሮማ የለን። ስለዚ ኣቐዲማ ሕጂ ጌራቶ ነይራ ተትኸውን፣ ኻላስ ተኣሽሙ ነይሩ ማለት እዩ። ሓደ እውን ከምኡ፣ ናይ ኪላ፣ ድሓን ናይ መን ሽሙ ኣሎ ሕጂ፣ መሰለን ሸኽ ሳልሕ ኣልባሊ እንታይ ይብል ኣብቲ ጽሑፍ ናቱ? ሓደ ግዜ ሓደ ሰብ መጺእኒ ኢሉ ቀሪአሉ፣ ምስ ቀራእኩሉ፣ እቲ ጅኒ ይላፋለፍ ማለት እዩ። ሕጂ ግደፈና በጃኻ፣ ንሕና ነዚ ሰብ እዚ ብሕክምና እንዳገበርና፣ ኦፕሬሽን እንዳገበረ፣ በቃ እቲ ዘለዎ ውሽጡ ስኒ ኦፕሬሽን እንዳገበርና እንዳተቆራረጸ ክንከይድ ኢና ንደሊ፣ ቀልጢፉ ክመውት። ሕጂ ዝሓለፈ ግዜ እውን ናይ ኪላ እታ ሓንቲ ፈሺላ ተባሂላ እታ ሓንቲ ኪላ ከይዳ እያ። ሕጂስ ቀሪብና ኢና ነርና፣ ነዛ ሓንቲ ኸዓ፣ ጎዲእናስ ፈሸል ኪላ ኣለካ ተባሂሉ እታ ሓንቲ ኸዓ ክትከይድ እሞ ብድሕሪኡ ይሕጸብ የብል፣ ከምዚ እናገበርናዮ ናብ ሞት ቀልጢፉ ክመውት ማለት እዩ ንገብሮ። ከምዚ ሓሲብና ንስኻ ኸዓ መጺኻ ኣብዚ ትርብሸና ኢልዎ ማለት እዩ። ስለዚ እቲ ቀዳማይ እውን ንባዕሉ ሕጂ ካብኣቶም እዩ ነይሩ። ሕጂ ኣብቲ መጀመርያ ናብ ቅድሚ ሕክምና ኦፕሬሽን ገለመታት ምኻዱ ሩቅያ ገይሩ ነይሩ ተዝኸውን እዚ ኩሉ ኣይመፀን ነይሩ ማለት እዩ። ስለዚ እቲ ስሕር ሓደ ሓደ ግዜ ንስኻ ንኽትባላሾ፣ ንስኻ ኣብ ሕማቕ ነገር ክትወድቕ ስለ ዝገብሩ ማለት እዩ። እዚ ከዓኒ ይጥቀሙሉ እዮም። ካሰተን ኣልኩፋር ይጥቀሙሉ፣ ወላ እዞም ሓሳዳት ይጥቀሙሉ። ናትካ ንብረት ንምውሰድ ዝገብርዎ፣ ናትካ ገዛ ንምውሳድ ዝገብርዎ፣ ናትካ ሃብቲ ክጠፍእ ንዓኻ ስኒ ብኩሉ ነገር ከድክዩኻ ኣብ ሂወትካ በል መጨረሽኡ እውን ካብዚ ዓለም ከቐትሉኻ ብኡ ገይሮም መቐትሉኻ ማለት እዩ። ምስጢራዊ ምቕታል ዶ ክንብሎ? እንታይ ዓይነት ምቕታል እዩ እዚ ሕጂ? እከለ ቀቲሉኒ ክትብሎ ዘይትኽእል ኢላ ኣላህ ስብሓን ወተዓላ እዩ ዝፈልጦ። ኣብ መዓልቲ ቅያማ ኣለዎም፣ ግን ኣብዚ ዓለም እዚ ትሕዞ ነገራት ኣይኮነን። ስለዚ ከምዚታት ብጣዕሚ እዮም ዝጥቀሙሉ ኩፋር ማለት እዩ። እቶም ኩፋር ብጣዕሚ እዮም ዝጥቀሙሉ። ንጎረቤት ንሕና ክንደይ ኢና ርኢና ዘለና ማለት ኣብዚ ናይ ሩቅያ ትገብሮ ነገር ሰራሕተኛኻ፣ ምሳኻ ዝነበረት ጎረቤትካ ምስኣ እንዳነበርካ እቲ ገዛ ናቶም ስለ ዝኾነ ነቲ ገዛ ንምውሳድ ንዕኦም ክንደይ ጸገማት ትገብሩሎም። እዚ ብዙሕ ይርከብ እዩ፣ መዓት ኣሎ። ስለዚ ካብዚታት ኩሉ፣ ክንጥንቀቕ፣ ካብዚታት ኩሉ፣ ኣላህ ስብሓን ወተዓላ ሂብና ኣሎ መሳርሒ ማለት እዩ፣ ብኡ ንኸይድ። ኦኬ፣ ስለዚ ሕጂ፣ ዝሓለፈ ግዜ እንታይ ኢልና፣ ሩቅያ ንገብር፣ ሓታ እቲ ናይ፣ ብሱና ድማ እንታይ እንታይ ክንገብር ከም ዘለና፣ ኣልኣዝካር፣ ተዛሪበ ነይረ፣ ብዛዕባኡ ገሊጽና ነርና። ሕጂ ኣብ ናይ ኣዕሻብ ኢና ንኣቱ ማለት እዩ። ኣዕሻብ መጀመርያ ሕጂ ኣዕሻብ ክንብል ከለና እንታይ እንታይን ኣሎ፣ እንታይ እቲ ኣዕሻብ ሕጂ ክንወስዶ ዘለና፣ እቲ ዝበለፀ ክውሰድ ዝግብኦ እንታይ እዩ ንብል ማለት እዩ። ብፍላይ ኣብዚ ሩቅያ ዘሎ ሰብ እንድሕር ኮይኑ ሓደ ነገር ፀገም ረኺቡ ኣብ ነብሱ፣ ከምዚ ንኣብነት ቀጥቀጥ ይብል፣ ርእሱ ይሕሞ፣ ከብዲ ብዙሕ ፀገማት ኣለዎ። ኣብ ናይ ደቂ ኣንስትዮ ናይ ምቁራፅ ናይ ፔሬድ ኣሎ፣ ወይ ከዓ እጥራባት ትብሎ። እቲ ፔሬድ ሲ ኣብ ዘይመዓልቱ መፅእ ይሓልፍ፣ ከም ምሻሎ ፅቡቅ ከይድ ነይሩ። ድሓር ሕጂ ግን መዓልቱ ከይሓለወ፣ ወይ ኣቐዲሙ ወይ ከዓ ድሒሩ ገለ መፅእ፣ ከምዚታት ነገራት ማለት እዩ። ሕጂ እዚ ኩሉ ፀገማት ሓደ ሰብ እንድሕር ደኣ ኣለዎ ኮይኑ ምስቲ ሩቅያ ዝገብሮ ዘሎ at the same time ማለት እዩ፣ ምስቲ ሩቅያ ዝገብሮ ዘሎ ናይ ኣዕሻብ ከዓ ይወስድ። ሕጂ እዚ ኣዕሻብ እዚ ኣብ ክልተ ይምቀል፣ ዝሕፀብን ከምኡ እውን ዝስተይን። ሕጂ እንታይ ኣሎ ማለት እዩ? ዝሕፀብን ዝስተይን ኣለና። ዝሕፀብ እንታይ እንታይ እዩ ዝሕፀብ እንድሕር ኢልና፣ ኩላትኩም ትፈልጥዎ ክኸውን ይኽእል፣ ትረኽብዎ ክኸውን ይኽእል፣ ዘይትረኽብዎ እውን ክኸውን ይኽእል እዩ። ንኣብነት ሕጂ ሓደ ግን ኣነ ክትፅሕፉ ደልየኩም፣ እንድሕር ፅሒፍኩሞ ይሓይሽ ማለት እዩ። እንተ ፅሒፍኩም ይበልፅ። ምክንያቱ ኣብ ተዛሪብና ስኒ እዚ ብፍላይ ኣብ ቲክቶክ ዘሎ ምን ኣይትረኽቦን፣ ግን ኣብቲ ኣሽሙ ክህልው ይኽእል እንድዩ። ኣብ ዩቲዩብ ይኹን ፌስቡክ ገለ ክመፅእ ይኽእል እንድዩ። ግን እንድሕር ብፅሒፍኩሞ ከምቲ ዝርዳእኩም ክትሓትሉ ከዓ ትኽእሉ ማለት እዩ። ወይ ኣብዚ ከዓ ዘይተረዳእኩምን ክትሓቱ ትኽእሉ ማለት እዩ እንሻ ኣላህ። ስለዚ እንተ ፅሒፍኩም ደስ ይብለኒ። ስለዚ ጃሃዚን ኣለኹም እንሻ ኣላህ። እስኪ ጃሃዚን እንድሕር ኣለኹም ክትፅሕፉ እቶም ትኽእሉ ማለት እዩ። ስራሕ እንድሕር ኣለካ ኣብ ካልእ ቦታ ተለኻ ኣይደልን እዩ። ግን እቶም ዘለኹም ኣትሊስት ጃሃዚን። ኦኬ፣ ሕጂ ቀዳማይ ንብል ስድር። ቀዳማይ ስድር። ስድር ሕጂ እንታይ ኢልናዮ? ቆፅሊ ጋባ። ሓቀ? ቆፅሊ ጋባ። ኣነ ኣብዚ ከምፅኦ እንደ ደልየ ኣብዚ ክትርእይዎ። ኣስድር። ብፍላይ ኣብ ዩቲዩብ ዘለኹም ምናልባት ኣይትርእይዎ እንትኾኑ፣ ኣብ ቲክቶክ ዘለኹም ግን ከርእየኩም። ሕጂ ስድር ማለት እዚ እዩ። ትርእይዎ ኣለኹም ስድር? እዚ ስድር ተባሂሉ ይፍለጥ። ኦኬ፣ ስድር ማለት ሕጂ ልክዕ ከምቲ ቆፅሊ ጋባ ንብሎ ማለት ንሕና ማለት እዩ። ቆፅሊ ጋባ ዝበሃል ስድር ተባሂሉ ይፍለጥ። ቆፅሊ ጋባ። ጠይብ፣ እዚ ሕጂ 1 ኪሎ ቆፅሊ ጋባ ማለት እዩ። ስድር 1 ኪሎ ይዕደግ። 1 ኪሎ ድማ ምሳይ ኣለኹም ትፅሕፉ ኣለኹም ሓቀይ። 1 ኪሎ ጨው፣ 1 ኪሎ ድማ ጨው። ጨው ባሕሪ ተኾነ ዝበለፀ፣ እዚ ጨው ባሕሪ ተባሂሉ ዝፍለጥ ጨው ባሕሪ 1 ኪሎ ማለት እዩ። ጨው ባሕሪ 1 ኪሎ። ሸቢ ትፈልጥዎ ኢኹም? ሸቢ ትፈልጥዎ? ሸብ ብሎ። እዎ፣ እዚ ቆፅሊ ጋባ ስድር እንድዩ፣ ስድር ማለት እዩ። ቆፅሊ ጋባ ስድር። ጠይብ፣ ጨው ድማ፣ ጨው ባሕሪ ወይ ከዓ ኣገልሸይ ጨው ባሕሪ፣ ጨው ጥረ ብኪሎታት ዝዕደግ ናይ ጥረ ምሻ ኣሎ። ኣብ ኢንዳስትሪ ዘይኣተወ ኣዮዳይዝድ ዘይኮነ፣ ኣብ ኢንዳስትሪ ኣትዩ ገለ መለታት ካብኡ ዝውፃእ ኣውፂኦም ዘብሎ። እዚ ግን ጨው ጥረ ኣብኡ ከሎ ማለት እዩ። እዚ ጥረ ሕጂ ሹፉ፣ እዚ ስድር ኢልና ቀዳመይቲ፣ ካልኣይቲ ከዓ ጨው ጥረ ኢልና፣ ሳልሰይቲ ሸቢ። ሸቢ ኣብ ሃገርና ፍሉጥ እዩ። ሸብ ብሎ፣ ሸብ ይብሎ፣ ሸብ ይበሃል ብዓረብ፣ ሸብ ይብሎ፣ ሸቢ ተባሂሉ ከዓ ፍለጥ ብትግርኛ ማለት እዩ። ሕጂ እዚ፣ እንሻላ ሼር ግበሩ ኣሕዋት፣ ካልኦት እውን ክጥቀሙ ማለት እዩ። ጠይብ፣ ሕጂ ክንደይ ሒዝና ኣለና? ሰለስተ። እዚአን ሹፉ ኪሎ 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 ይዕደጋ ማለት እየን። ኪሎ ሸቢ፣ ኪሎ ስድር፣ ቆፅሊ ጋባ ኪሎ፣ ጨው ድማ ኪሎ። እዚአን ሰለስቲአን ማለት እየን ኪሎ ኪሎ ይዕደጋ። ኪሎ ኪሎ ተዓዲጉ እዚ ናብ ሸውዓተ ይምቀል ማለት እዩ። ናብ ሸውዓተ ይምቀል፣ ናብ ሸውዓተ ሓባ ማለት እዩ። ሕጂ እታ 1 ኪሎ ስኒ ናብ ሸውዓተ ዶ ትመቕላ? ኦኬ፣ ነንበይኑ ማለት እዩ። ሕጂ ብሓደ ኣይሕወስን እዩ። ገለገለ ሰባት ብሓደ ኩሉ ሕውስዎ እሞ ኣብ ሸውዓተ መቕልዎ። ላላ፣ ነንበይኑ ትመቕሎ ኣለካ። ነንበይኑ ክትመቕሎ ከለኻ መጀመርያ እቲ ስድር ኣብ ሸውዓተ ትመቕሎ። ኣብ ሓደ ጣውላ ክትገብሮ ትኽእል ኢኻ። ምስ ገዛእካዮ መፂኻስ ኣብ ሓደ ጣውላ ነተን ስድር ንበይነን ኣብ ሸውዓተ ትመቕለን፣ ነቲ ሸቢ ድማ ኣብ ሸውዓተ ትመቕሎ። ልክዕ ከምኡ ማለት እዩ። ነቲ ጨው ድማ ኣብ ሸውዓተ ትመቕሎ። ሕጂ ኩሉ ስኒ ኣብ ሸውዓተ ሸውዓተ ተመቒሉ 21 ምቃል ኣለካ ማለት እዩ። ሕጂ እተን 21 ምቃል ትርእይወን ኣለኹም። እተን ናይ መጀመርያ ምቃል ካብ ሰለስቲአን ንበይነን ትገብረን። ያኒ ካብታ ስድር ትወስዳ፣ ካብታ ጨው ትወስድ፣ ካብቲ ሸቢ ድማ ትወስደን። እዚአን እተን ቀዳሞት ዘለዋ መስርዕ ንበለን ትወስደን ንበይነን ትሕውሰን። እዚአን ተሓዋውሰን ማለት እዩ። ሓዊስካ እዚአን ናይ ሓንቲ መዓልቲ እያ። ካልኣይቲ መዓልቲ ከዓ ከምኡ እታ ብድሕሪኣ ዘላ እተን ካልኣይ መስመር ከዓ ንበይነን ካብ ሰለስቲአን፣ ሳልሳይ መስመር እናበልካ ክሳብ ሸውዓተ መስመር፣ ክሳብ ሸውዓተ መስመር ማለት እዩ። ሕጂ ከምዚ ምስ ገበርና ኣብ ክንደይ ተመቒለን? ሕጂ ኩለን ኣብ ሸውዓተ ኮይነን ማለት እየን። ኣብ ሸውዓተ ክኾና ከለዋ እታ ሓንቲ ተመቒላ ዘላ ሓንቲ ምቃል ናይ ሰለስቲኡ ኣለዋ ማለት እዩ። ሓቀይ ዶ? እስኪ ፅቡቕ እንድሕር ተረዲእኩም ኮይኑ ወይ እሙራያን ወይ ካልኦት ከለኹም እስኪ እተው፣ ሓብሩና። ፅቡቕ ተረዲእኩም ኣሎ ወይ ሕቶ እንድሕር ኣለኩም? ኣይትሕፈሩሉ። እዚ እንታይ ኮንኩም? السلام عليكم ورحمة الله وبركاته. وعليكم السلام ورحمة الله وبركاته. جزاك الله خير. ተረዲእና እንድዩ፣ ግን ኣነ ሕጂ ርሒቐ ጸኒሐ ማለት ምናልባት ገሊጽካዮ ትኸውን። ንምንታይ እዩ እዚ ሲድር፣ ጨው፣ ሸቢ ንምንታይ ኢና ክንጥቀመሉ እዚ ሕጂ ከምዚ ጌርና? እዋ፣ ሕራይ። ኦኬ፣ ንምንታይ ከም ንጥቀመሉ ክንርኢ ኢና እንሻኣላ። ኣይተዛረብኩን ኣለኹ። ግን ምስ ምንታይ ኢና ሕጂ ንኸይድ ዘለና? ምስቲ ዝሓለፈ ግዜ እንታይ ሽሙ ዝገበርናዮ? ዝሓለፈ ግዜ እንድሕር ትዝክሩ ኮንኩም ኣብቲ ናይ ስሕር፣ ሓሰድ፣ ዓይኒ ዘለዎ ሰብ ማለት እዩ። ኣብ ከምዚ ጸገም ረኺቡ ዘሎ ሰብ ኢና ሕጂ ንዛረበሉ ዘለና። ኦኬ፣ ስለዚ ሕጂ እዚ ሰለስቲኡ እዚ ዝስተይ ኣሎ ናይ ስሕር። እዚ ሕጂ ነዚ ሓሰድን ነቲ ኣብ ላዕለዋይ ንዓኻ ጽልዋ ዝገብረልካ ነገራት ንዕኡ እንሻኣላህ ፈውሲ እዩ፣ መድሃኒት እዩ። እዚ ሕጂ ዝሕጸብ እዩ። ኣነ ሕጂ ኣብ ክልተ መቒልና ኣለና። ኣብ ክልተ እዩ ተመቒሉ ዘሎ፣ ዝሕጸብን ዝስተይን ኢልና። ዝስተ ኩሉ ግዜ ውሽጣዊ ነገር ስለ ዝኾነ ተሰተየ ስሕር ክኸውን ይኽእል፣ ተበልዐ ስሕር ክኸውን ይኽእል። ኣብ ውሽጥኻ ኣትዩ ንዓኻ እንታይ ሽሙ ዝገብረካ ማለት እዩ። ብዝብላዕ፣ ብዝስተይ፣ ብዝኾነ መንገዲ ኣትዩ ኣብ ውሽጥኻ ኣብ ከብዲ ተኣሽሙ ዝገበረ ማለት እዩ። ኣብ ከብዲ ኮይኑ ዝሰርሕ ዘሎ። ስለዚ ሞስት ከማን ነዚ እንታይ እዩ? ተበልዐ ስሕር፣ ተሰተየ ስሕር ማለት እዩ። ብዝተፈላለየ ክኸውን ይኽእል። ቡን ገይሮም ሰትይዎ፣ ቡን ሻሂ ገይሮም ይህቡኻ። ሕማቕ ዝደለየ ሰብ ማለት እዩ። ዋላ እውን ማይ ክኸውን ይኽእል፣ ዓሲር ክኸውን ይኽእል፣ ፀብሒ ክኸውን ይኽእል፣ ሽሮ ክኸውን ይኽእል። ተረዲእኩም? ሽሮ ክኸውን ይኽእል። ዝኾነ ነገራት፣ ከምዚታት ነገራት። በል ካብኡ ንላዕሊ እውን ኣሎ። ካብኡ ንላዕሊ ከማን ዓካት፣ ገለ ጋባ፣ ዓካት፣ ጋባ፣ ገለ ሰብ ሰደልካ ምሽ፣ ሽሮ ሰደልካ፣ በርበረ ሰደልካ፣ ክትሪኦ ከተብል ኣለካ፣ ክትጥንቀቕ ኣለካ፣ መን ይሰድድ ዘሎ ማለት እዩ። ከምዚታት ሲ ኩሉ በፂሑ እዩ። ብበርበረ፣ ብሽሮ፣ ብገለ እዚታት። እዚታት ሕጂ ኩሉ ዝብላዕ ስለ ዝኾነ፣ ኩሉ ናብ ከብድኻ ዝኣቱ ዘበለ፣ እዚ ኸዓ ዝስተይ ነገር ጌርካ ዘንጣሽሙ ትገብሮ ማለት እዩ። ይኸይድ። ጠይብ፣ ሕጂ ንሕና ኣብታ ዝሕጸብ ኢና ዘለና። ኣብቲ ዝሕጸብ ኢና ዘለና ማለት እዩ። ሕጂ እዚአን ሰለስቲአን ኢልና፣ ሸብን ስድርን ጨውን ኣብ ሸውዓተ ተመቒሉ እንደገና ኩሉ ተመቒሉ ኣብ ሸውዓተ በፂሕና ኣለና። ሓቀይ ሸውዓተ ምቃል በፂሕና ኣለና። ሕጂ ኣብ ሸውዓተ ስለተመቐለ ሸውዓተ መዓልቲ ንወስዶ ማለት እዩ። እዚ ሸውዓተ መዓልቲ እዚ እታ ሓንቲ ምቃል ንሓንቲ መዓልቲ ማለት እዩ። ኣወሳስድኡ ኣሎ። ሕጂ ግን ክሳብ ኣብዚ ሕጂ እንሻኣላህ ተረዳዲእና ከመይ ጌርካ ከም ዝውሰድ እንታይ እንታይ ክትገብሮ ዘለካን ዘይብልካን ኣሎ ኣብዚ። ግን ክሳብ ሕጂ እቲ ኣብ ሸውዓተ ከመይ ጌርና ከም ዝንመቕሎ ተረዲእኩም ክኸውን ተስፋ እገብር። ምናልባት ኣብዚ ሕቶ ዘለዎ ሰብ ኣይተረዳእንን ዝብል ከብል ይኽእል እዩ፣ ክሓትት ይኽእል ከይሰጎምና ማለት እዩ። ኦኬ፣ እንተዘየሎ ክንሰግር ማለት እዩ። ሕጂ ኣብ ሸውዓተ መቒልካዮ ንኸትሕፀቦ ትዳለዋ ኣለኻ። ኦኬ፣ ቀዳማይ ነገር መዓልቲ ትመርፅ። ኣብ ዝኾነ መዓልቲ ፀገማት የብሉን። ሕጂ ካብ ሶኒ እንታይ ሽሙ መፃኒ ኣሎ። እስኪ ታብታብ ዲኹም ክትገብሩ? ታብታብ ገለ ግበሩ። ኢንዛር ሞ ስኢሉ እዩ ዝመፅእ ዘሎ። እንታይ ኮይኑ እንደ ሕጂ፣ ኣብ ሸውዓተ መዓልቲ ስለ ዝውሰድ ሕጂ ንኣብነት ሶኒ ጀሚሮም፣ ሶኒ ሶሉስ እንዳበለ ኸይድ ማለት እዩ። ካብ ሶኒ እንድሕር ጀሚርካ ሕጂ ንኣብነት ንበል ሶኒ ጀሚርካ ኣለኻ ወይ ጀሚርክዮ ኣለኺ። ሕጂ ሶኒ እንድሕር ጀሚርካዮ ኣብ 24 ሰዓት ኢኻ ሶሉስ ከዓ ትሕፀብ ማለት እዩ። ኣብ 24 ሰዓት ሕጂ ክትመርፅ ከለኻ መዓልቲ ሰዓት ንኣብነት ሕጂ ሰዓት፣ ፋዱስ እንተ ደኣ ትሕፀብ ደሊኻ ፋዱስ ኩሉ መዓልትስ ፋዱስ ፋዱስ እንተ ደኣ ዝጥዕመካ ኮይኑ ሰዓት 12 ቀትሪ ማለት እዩ። ንፅባሒቱ ከዓኒ ኣብ 24 ሰዓት ልክዕ ከምኣ ሰዓት ትሕፀብ ማለት እዩ። ኩሉ 24 ሰዓት ሰሙን ሙሉእ ሰዓት 12 12 ትሕፀብ ማለት እዩ። እያ ሎም መዓልቲ 12 ትሕፀብ፣ ፅባሕ ንጎሆ ትሕፀብ፣ ፅባሕ ከዓ ምሸት ኖ፣ ከምኡ ክኸውን የብሉ። ኣብ ሓደ ሰዓት ትገብሮ፣ ምክንያቱ 24 ሰዓት ክትፀንሕ ኣለዎ ምሳኻ እቲ ተሓፀብካዮ። ጠይብ፣ ሓደ እዚ። ካልኣይ ነገር ክትሕፀቦ እንከለኻ ነዚ ሰለስተ ነገራት ቅድሚ ምሕፃብካ ሕጂ ሰዓት 12 ክትሕፀቦ እንድሕር ኮንካ፣ እዚኣ ሕጂ ኣብነት ኢና ንወስድ ዘለና። ተደሊኻ ንጎ ክትገብሮ ትኽእል ኢኻ። ንጎ ንጎ ዝጥዕመካ እንተኮይኑ፣ ምሸት ምሸት ዝጥዕመካ እንተኮይኑ፣ ካብ ስራሕ ምስ መጻኻ ከምዚታት ደሓን እንድሕር ኮይኑ፣ ወይ ከዓ ኣብ ገዛ ኮፍ ዝበለ ሰብ ከከም ጥዕሞ ገብር ማለት እዩ። ግን 24 ሰዓት ክጸንሕ ኣለዎ፣ 24 hours። ሸቓ ይኸይድ የብል እምበሪ። ኩሉ ሕጂ ክገብሮ ዘለዎን ክገብሮ ዘይብሉን ክንነግር ኢና፣ ኣብኣ ክንኣቱ ኢና ማለት እዩ። እዚአን ሕጂ ኣብ 24 ሰዓት ኢልና ኣለና። ኦኬ፣ ንቐጽል ሕጂ፣ እንታይ ይገብር ማለት እዩ? ሕጂ ፋዱስ እንድሕር ዝወስድ ኮይኑ ቅድሚ 2 ሰዓት ወይ 3 ሰዓት፣ ቅድሚ 2 ሰዓት ወይ 3 ሰዓት፣ ወላ ቅድሚ 2 ሰዓት ንበሎ፣ ሰዓት 10 ማለት እዩ። ኣቐዲሙ ሕጂ ሰዓት 10 እንታይ ይገብር? ሳንኬሎ ትመልእ። ሓንቲ ሳንኬሎ መሊእካ ነዛ ሳንኬሎ፣ እቲ ኣዕሻብ ናይ ሎም መዓልቲ ኣብኣ ተእትዎ ማለት እዩ። ኣብ ሓንቲ ሳንኬሎ ኣብኡ ተእትዎ። ጠይብ፣ ሕጂ ገለገለ ሰባት ሕጂ እዛ ሳንኬሎ እዚኣ ምስ ኣተወት ዝሑል ማይ እያ፣ ግን እቲ ቦታ ዝሑል ስለ ዝኾነ ውዒ ክንገብረሉ ንኽእል ዶ ይብሉ። ጠይብ፣ ሕጂ እንታይ ንገብር? ፍርቂ ዋላ ክትገብራ ትኽእል ኢኻ። ፍርቂ ጌርካ ትመልኣ ፍርቂ፣ ብድሕሪኡ ነታ ኣዕሻብ ዘላ ተእትዋ። ክትሕፀብ ከለኻ ሽዑ ውዒ ትውስኸሉ ማለት እዩ፣ ወይ ከዓ መጠነኛ ክኸውን ፀገም የብሉን። ሕጂ ኣልሙሂም እንታይ በፂሕና ኣለና? እዛ ሳንኬሎ ቅድሚ 2 ሰዓት መሊእካ እቲ ኣዕሻብ ኣብኡ ትገብሮ። እንታይ ይኸውን ማለት እዩ? ወላ 3 ሰዓት ተኾነ እውን ፀገም የብሉን፣ 4 ሰዓት ተኾነ ፀገም የብሉን። ስለዚ ኣብኡ ጌርካ እቲ ይዝፍዘፍ ማለት እዩ። ምዝፍዛፍ ዝበሃል ኣሎ። ኣብኡ ይስሕቦ። እቲ ማይሲ ምስቲ ኣብኡ ዘሎ ነገራት የብል ይወሃሃድ ማለት እዩ። ብድሕሪ እዚ እንታይ ትገብር? ነቲ ማይ ማለት እዩ። ያው ኸላስ ክትሕፀብ ስለ ዝደለኻ ሕጂ፣ ተዋሂዱ ኣሎ፣ ትሪኦ፣ ሓቂቁ ድዩ ኣይሓቀቐን ተኣሽሙ ትገብሮ፣ ተሕቅቆ። እንተ ደሊኻ ከማን እቲ ኣብኡ ዘሎ ጨው ድዩ ወላ እቲ ሸቢ ድዩ ኣድቂቕካ እንተኣሽሙ ትገብሮ። ጀበርቲ ተኣሽሙ ግበራ ማይክ። ኦኬ፣ ሕጂ እንታይ ትገብር? ትሕቅቆ ኣለካ፣ ክሓቅቕ ኣለዎ፣ ኩሉ ነገራት ክሓቅቕ ኣለዎ ኣብቲ ውሽጢ። ሕጂ እዚ ሹር ክትከውን ኣለካ፣ ጸጸኒሕካ ወላ ጸጸኒሕካ ትሪኦ። ሕራይ ከመይ ገይሩ ክሓቅቕ እሞ ከክንዲ ገለ እንድዩ ዝኸውን? እዚ በዓል ሸቢ ገለ ሕጂ ገጀፍቲ ክኸውን ይኽእል። ጨው ድማኒ ገጀፍቲ ክኸውን ቀልጢፉ ይሓቅቕን። ስለዚ ነዚ እንታይ ክትገብሮ ትኽእል ኢኻ? ክትደቕሶ ትኽእል ኢኻ፣ ተሕቅቖ፣ ኣይ፣ ከተብሎ፣ ከተድቅቖ ትኽእል ኢኻ፣ ተደሊኻ ኸዓ ትጥሕኖ ትኽእል ኢኻ። ጸገም የብሉን ንዓኻ፣ ብዝደለኻዮ ቀልጢፉ ክሓቅቕ ብዝኽእል መንገዲ ትገብሮ ማለት እዩ። ስለዚ እቲ ዝበለጸ ግን ኣድቅቕ ክተብሎ፣ ከምዚ እንታይ እዮም ዝብሎ፣ ድቁስ ድቁስ ተብሎ፣ ከምዚ ቡን ናይ ሃገርና ከይገብራ ከለዋ፣ ከምዚ ናይ ቡን መውቀጢ ውቕጥ ውቕጥ ተብሎ፣ ከምኡ ጌርካ ደቀቕቲ ትገብሮ ማለት እዩ። ድሓር ንክሓቅቕሲ ቀሊል ይኸውን ማለት እዩ። ጠይብ፣ ሕጂ እንታይ ኢልና? ኣብ ሓንቲ ሳንኬሎ ጌርካ ቅድሚ 2 ሰዓት፣ 3 ሰዓት ኣብኡ ተእትዎ ማለት እዩ። ሕጂ እታ ሰዓት ምስ ኣኸለት 12። 12 ምስ ኣኸለት ሕጂ፣ መጀመርያ ክትወስድ ከለኻ፣ ኣብታ መጀመርያ ትወስዳ ዘለኻ መዓልቲ ማለት እዩ፣ ኖርማል ትሕጸብ፣ ምሽ ትሕጸብ፣ ጽቡቅ ጌርካ ሳሙናኻ፣ ሻምፖኻ ድዩ ገለ ኩሉ ነገራት ትሕጸብ። ወዲእካ ምስ ተሓጸብካ፣ ሽዑ በዚ ትሕጸብ ማለት እዩ። በዚ ማይ ሕጂ ጌርናዮ ዘለና፣ ኣዳሊናዮ ዘለና ኣዕሻብ ብኡ ጌርኪ ወይ ብኡ ጌርካ ትሕጸብ ማለት እዩ። ሕጂ ብኡ ጌርካ ምስ ተሓጸብካ፣ ብድሕሪኡ ሻምፖ ኣይትገብርን ኢኻ፣ ወላ ምስኡ። ሕጂ ሻምፖ ጌርካ፣ እንተ ኣሽሙ ጌርካ መጀመርያ ተሓጺብካ ወዲእካ እንዲኻ። ሕጂ ግን ኣብዚ ናይ ኣዕሻብ ክትሕጸብ ከለኻ በታ ማይ ጥራሕ ኢኻ ትሕጸብ። ሻምፖ ኣይትገብረሉ፣ ሳብና እውን ኣይትገብረሉ ማለት እዩ። ኦኬ፣ ሳብና ኣይትገብር፣ ገለ ኣይትገብር። ሕጂ ካብ ሕጂ ንንየው 7 መዓልቲ ሳሙና ዝበሃል የለን፣ እዚ ሻምፖ ዝበሃል ነገራት የለን። ዋላ እውን እዚ እንታይ ሽሙ፣ ዘይቲ ዶ ገለ ዝኾነ ነገራት የለን ማለት እዩ። 7 መዓልቲ በተን ኣዕሻብ ኢኻ ትሕጸብ ወይ ትሕጸቢ፣ መዓልቲ መዓልቲ በተን ኣዕሻብ ትሕጸብ ማለት እዩ። ካልእ ትገብሮ ትውስኸሉ ነገራት የብልካን። ጠይብ፣ ኣብዚኣ ተረዳዲእና። ወላ ሻምፖ ኣይትገብር፣ ወላ እውን ኩሉ ግዜ ክትሕጸብ ከዓ ካልእ ሻምፖ ገለ ጌርካ መጀመርታ ተሓጺብካ ኣይተብልን ኢኻ። ላ፣ እታ መጀመርያ መዓልቲ ጥራሕ ኢኻ ነብስኻ ኩሉ ተሓጺብካ ወዲእካ፣ ድሓር ኣብቲ ናይ ዕላጅ ትኣቱ ማለት እዩ። ኣብቲ ናይ ዕላጅ ምስ ኣተኻ ግን እሰን ጥራሕ ኢኻ ትሕጸብ። ሳቡን ይኹን ሳሙና፣ ሻምፖ፣ ገለመታት ኣይትገብርን። ሕጂ እዚኣ 7 መዓልቲ እያ። ሕጂ ዕላጅ ስለ ዝኾነ ን7 መዓልቲ ናትልካ ሕዛ። ኣብዚ ሕጂ ቀጨጭ ከብለካ ክእል እዩ፣ ክዳየግ ትኽእል ኢኻ፣ ብዙሕ ነገራት ከብል ይኽእል እዩ። ወላ ሓንቲ ናይ ስቕ ክትብል ኣለካ፣ ተስተሕምል ማለት እዩ። ወላ ገጽካ እንዲ፣ ወላ ገጽካ እኳ እዩ፣ ገጽካ ከዓ ዝበለጸ ማለት እዩ። ሕጂ ኣብዚ ክልተ ነገር ኣሎ። ሰብ ኣብ ሓማም እንድሕር ዝሕጸብ ኮይኑ ጸገም የብሉን ኣብ ሓማም ክሕጸብ። ኣብ ምንታይ ክንሕጸብ ዝብሉ ኣለዉ። ኣብ ሓማም ክትሕጸብ ትኽእል ኢኻ። ሕራይ እንድሕር ደኣ መቑሩእ ገይረዮ ኣነስ ክቆርኣሉ ዶ እንድሕር ኢልካ ክትቀርኣሉ ትኽእል ኢኻ። መቑሩእ ትገብሮ ወይ ከዓ መቑሩእ ማይ ትሕውሰሉ። እንድሕር ከምኡ ሓዊስካሉ ከዓ፣ ካርጅ ሚን ሓማም እንተኾነ ዝበለጸ ማለት እዩ። ኣብ ሓማም ዘይኮነስ ኣብ ካልእ ክትሕጸቦ፣ እዚ ተኣሽሙ እንታይ እዩ ዝበሃል፣ ጥስቲ ድዩ ገለ ጌርካ ትሕጸብ ማለት እዩ። ወላ ኣብ ገዛኻ ውሽጢ ድዩ ወላ ኣብ ገለ። እንድሕር ከምኡ ዕድላት ዘየሎ ኮይኑ ሓማም ጥራሕ ዘላ እንድሕር ተባሂሉ ግን ክትሕጸብ ትኽእል ኢኻ፣ ወላ መቑሩእ እንከሎ ማለት እዩ። ግን እንተ ተሓጸብካ ኣብ ከምኡ ዝበለጸ። ኦኬ፣ ሕጂ ካብዚአን ከዓ እንታይ ንገብር? እዚ ማይ ማለት እዚ ሕጂ ማይ ከትሕጸብ የብልካን ክንብል ከለና ውዱእ ከትገብር ዶ? እወ፣ ውዱእ ትገብር፣ ውዱእ ትገብር እምበረ። ንውዱእ ክትገብር ጸገም የለን። ሓማም ኣቲኻ ከምኡ ክትገብር፣ ተኣሽሙ ስቲንጃ ክትገብር ጸገም የለን። ኦኬ፣ ግን፣ ኢላ የኩን፣ ዑዝር ሸርዒ ማለት እዩ። እዚ ሕጂ ዑዝር ሸርዒ እዩ። ውዱእ ክትገብር ስለ ዘለካ ክትገብር ኢኻ ትሰግድ። ወይ ከዓኒ ሰብኣይ ምስ ሰበይቱ ተራኺቦም ጅናባ እንድሕር ኣለዎም ክሕጸቡ ዝኽእል ነገር እንድሕር ኣሎ ከዓ ክሕጸብ ኣለዎ ማለት እዩ። ኖርማል ማይ ክሕጸብ ኣለዎ ማለት እዩ። ከምዚ እንድሕር ኮይኑ ግን ኣብዛ ሰሙን እዚኣ ካብዚታት ርሕቕ ተበልና ዝበለጸ ማለት እዩ። ሓንቲ ሰሙን እያ። ድሕር ገጢሙ ግን ወላ ሓንቲ ዑዝር ሸርዒ ስለ ዝኾነ ቀዳምነት ሰላት እዩ። ንሰላት ክትሰግድ ከዓ ክትሕጸብ ኣለካ። ንዑ ኢኻ ቀዳምነት ትህቦ ማለት እዩ። ጠይብ፣ ክሳብ እዚኣ ሕጂ ተረዲኣትኩም ኣላ? ኣብዚኣ ዘይተረዳእኩም ነገር ተሎ ሕቶ ሕተቱ። ኣብዚኣ ሕቶ ዘለዎ ኣሎ? ሸኽ ኣዳም ሶን ቢንት ጀበል ገጽካ ብሳሙና ክትሕጸብ ትኽእል ዶ እያ ትብል ዘላ። ምስ ኣብታ ኣዕሻብ ምስ ኣተኻ ሳሙና ዝበሃል ኣይትጥቀምን ኢኻ። ኦኬ፣ ዋላ ገጽካ ማለት እዩ። ዋላ ገጽካ፣ ዋላ ገጽካ ይኹን። እቲ ምሕጻብ ክትጅምር ከለኻ ከዓ ኩሉ ነብስኻ ማይ ክትንክፍ ኣለዎ ማለት እዩ። ዋላ ርእስኻ ዋላ ገጽካ ገለ ኩሉ። ነብስኻ እንዳ ትሕጸብ ብምሉእ ነብስኻ። ኦኬ። እቲ ዝበለጸ ኸማን ሕጂ ከምዚ ኣብ ጥስቲ እንድሕር ተሓጺብካ ከዓ ዝበለጸ እዩ። ምኽንያቱ እቲ ኣብ ጥስቲ ፈሲሱ ዘሎ እንደገና ደጊምካ ኣብራኽካ ክትሕጸቦ ትኽእል ኢኻ። ክትደጋግሞ ምሻሎ እንዳደጋገምካ እንዳደጋገምካ ክትሕጸበሉ እውን ትኽእል ኢኻ። ከምኡ ከዓ ዝበለጸ ማለት እዩ። ኣብ ሓማም እንድሕር ተሓጺብካዮ ኦረዲ ክኸይድ እዩ። ግን ኣብ ጥስቲ ገለ እንድሕር ጌርካዮ ግን እንደገና ክትደጋግሞ ትኽእል ኢኻ ማለት እዩ። ብፍላይ ጨጉሪ። ሕጂ ኣብዚ ገለገለ ሰባት ካብቲ ዝገጥም ነገራት ኣነ ክነግረኩም። ንኣብነት ሕጂ እቲ ናይ ኣዕሻብሲ ኣብ ጨጉርና በቃ እንተኣሽሙ እንዳኾነ ጥቕልልል እንዳበለ ኣብ ጨጉሪ ኣዕሻብ ስለ ዝኾነ፣ ብፍላይ እቲ ስድር፣ ስድር ሕጂ ቆጽሊ ስለ ዝኾነ እሱ እቲ ካልእ እኮ ይሓቅቕ እዩ፣ ሓቂቑ ኸላስ የለን። እቲ ስድር ግን ናይ ቆጽሊ ትራፍ ስለ ዘለዎ ኣብ ምንታይ ይኣቱ? ኣብ ጨጉርኻ ገለ ይኣቱ። እንታይ ክንገብር? እዚ ሕጂ እንታይ ክትገብር ትኽእል ኢኻ? ነዚ ኣብቲ ክትሕጸብ ክትብል ከሎ ሰፋያ ትገብር፣ ነቲ ኣብኡ ዘሎ እንተኣሽሙ ተልግሶ፣ ነቲ ኣብኡ ዘሎ ኣዕሻብ ተልግሶ ማለት እዩ። ሰፋያ ጌርካ ትስፍዮ። ሕጂ ንኣብነት እንታይ ክትገብር ትኽእል? እዛ ሳንኬሎ እዚኣ ወይ ከዓ ሓንቲ ከምዚ ጀሪክ እንታይ ክበሃል? ጀክ ምሻ ኣሎ፣ ወላ ጀክ ናይ ማይ ዕብይ ዝበለ ገለ እንድሕር ኣብኡ ጌርካያ ናይ ሓንቲ መዓልቲ ኣብኡ ሓቂቓ ድሓር ክትግልብጣ ትኽእል ኢኻ ናብ ሳንኬሎ። ኣሃም ሸይ እንታይ ክኸውን ኣለዎ? ክሓቅቕ እዩ ዘለዎ። ኣብቲ ውሽጢ ኮይኑስ ክወሃሃድ ኣለዎ ምስቲ ማይ። ሕጂ ኣብኡ እንድሕር ዋላ ኣሕዲርካያ፣ ዋላ 4 ሰዓት ኣብኡ ገይራ ክትሕጸብ ክትብል ከለኻ ሽዑ ነቲ ሳንኬሎ ሰፋያ ትገብረሉ። ኣብ ሰፋያ እናገበርካ ነቲ ማይ ናቱ ጥራሕ ትወስድ ትኽእል ማለት እዩ። ኣብቲ ሳንኬሎ ትገብሮ እቲ ማይ ማዩ ጥራሕ ትጸምቆ፣ እንዳጸሞቕካ ማለት ከምዚ ሻሽ ንኣብነት ትገብረሉ ምሽ፣ ኣብ ላዕሊ ሻሽ ትገብር፣ ድሓር ንዕኡ ተፍስሶ፣ ሕጂ ትጸምቆ መሊስካ። ሕጂ እንታይ ይተረፍ ግን? እቲ እንታይ ሽሙ ከልግስ ኣለዎ ናይ ግድን፣ ሓቂቑ ክኸውን ኣለዎ፣ ጨውን ሸብን። ሕጂ እንታይ እዩ ዝተርፍ ዘለዉ? እቲ ናይ ስድር ተረፍ ትረፍ ናይ ተራፍ ናይ ስድር ምሻሎ ናይ ቆጽልታት ገለ፣ ሕጂ ንሱ እዩ ዝተርፍ ዘሎ፣ ንዕኡ ከዓ ተልግሶ ማለት እዩ። ከተልግሶ ትኽእል ኢኻ እዚ ጌርካ። ኦኬ፣ ጠይብ፣ ካልእ ሕቶ ኣሎ? ማዕለሽ፣ ኣነ ናብ ኣጋጣሚ ተፈደል። መሽኮል ነይረ ሓሊፋትኒ። ቁርኣን እንታይ ኢኻ ክትቀርኣሉ ኣለካ ድዩ ዋላ ከመይ እዩ? ካልኣይ ከዓ ምስ ተሓጸብካ በቲ ክስታይ ጌርካስ ጽሩይ ማይ ጌርካ ድሕሪኡ ትሕጸብ ድኻ ዋላ ክትጸንሕ ኢኻ ክሳብ 24 ሰዓት? 7 መዓልቲ ኢኻ ትጸንሕ። 24 ሰዓት ክትጸንሕ ኢኻ ናይ ሻዕ ግዜ። ኣይትሕጸብን ኢኻ፣ ካልእ ውዱእ ክትገብር ትኽእል ኢኻ ኢልና ኣለና። ግን ሳሙና ገለመታት ኣይትጥቀምን ኢኻ፣ ዝኾነ ዓይነት ካልእ ነገራት ኣይትጥቀምን ኢኻ። ነዚአን ጥራሕ ትወስድ ማለት እዩ። 7 መዓልቲ ብተደጋጋሚ ትወዘን ማለት እዩ። ማለት ጽሩይ ማይ ሕጂ እቲ ኣብቲ ሳንከሎ ጥራይ ዘሎ ድዩስ ወይስ ወላ ጽሩይ ማይ ከማን ክትደግም ትኽእል ኢኻ? ላ፣ ላ፣ ኣይትደግምን ኢኻ። ኣብታ ሳንኬሎ ጥራሕ ንዓ ኢኻ ትሕጸባ። ኣብታ ሳንኬሎ ጥራሕ ንዓ ኢኻ ትሕጸባ። ንዓ ተሓጺብካ፣ እንድሕር ደኣ ማይ ተሓጺብካ፣ ተጽርዮ ኣለኻ ማለት እዩ። ይኸይድ ኣሎ ሕጂ እቲ ተሓጸብካዮ። ላ፣ ሕጂ እንታይ እዩ ዝድለይ ዘሎ? እቲ ተሓጸብካዮ ኣዕሻብ ኣብ ነብስኻ ክኣትው ኣለዎ። ሕጂ 24 ሰዓት ምሳኻ ክገብር ከሎ ብጣዕሚ ጠላዕላዕ ክብለካ ክእል እዩ፣ ቀጨውጨው ክብል ክእል እዩ፣ ብዙሕ ነገራት ክህልው ክእል እዩ። ነገር ግን እዚ ኩሉ ክትሕመሎ ኣለካ፣ እቲ ዝድለይ ውፅኢት ክርከብ ምእንታን። ሕጂ ገሊኦም እንታይ ይብሉ? ወላ ገጽካ እውን ኣይትሕጸቡን ኢኻ ማይ ጌርካ፣ ወላ ነብስኻ እውን ኣይትሕጸብን ኢኻ ማይ ጌርካ። ክሳብ 7 መዓልቲ። ኣብ ሻሙነይቲ መዓልቲ ሽዑ ዓዲ ሻወር ትገብር ከም ናይ ቀደምካ ማለት እዩ። ኣብ ሻሙነይቲ መዓልቲ ሽዑ ኸላስ ወዲእካ ማለት እዩ። ሕጂ ገሊኦም ሃል ክትወፅእ ትኽእል ዲኻ ነዚ ጌርካ? ንደገ ስኒ ተወፃእኻ እንታይ ኣሎ ዝብሉኻ ኣለዉ። ወላ ሓንቲ ትወፅእ ትኽእል ኢኻ፣ ኣብ ዝኾነ በፂሕካ ትመፅእ። ጥራሕ እንታይ እዩ ዘሎ? ሕጂ ስራሕ ኣለካ፣ ንስኻ ኣብ ሓደ ቦታ ትሰርሕ ኢኻ። እንድሕር ደኣ ረኣዮ ጨና ዝገብር እንድሕር ኮይኑ፣ ኣብቲ ዘለኻዮ ቦታ ይሰማማዓካ ድዩ ንዓኻ ምስቲ ናቱ ጨና ንሱ ጸላዕላዕ እናበለካ ከሎ? ምናልባት፣ እዚታት ክኸውን ይኽእል። እዚ እንድሕር ዘየሎ ኮይኑ፣ ገለ ሰብ ኣሎ ሕጂ፣ "ኣነ ስርሐይ በይነ እየ" እንድሕር ኢሉ፣ ኣብ በይኑ ወላ ሓንቲ ጸገም የብሉን። እንዳሰርሐ ከሎ እንዳተሓጸበት ክትሰርሕ ትኽእል። ስለዚ ከምቲ ኩነታትካ ክትከይድ ኣለካ ማለት እዩ። ወይ ከዓ ኢጃዛኻ ውስድ ኣቢልካ 7 መዓልቲ፣ 8 መዓልቲ ንዓ ጥራሕ ትገብር ማለት እዩ። እዚአን ዘለዋ ማለት እዩ። ስለዚ ብኸምዚ መልክዕ እንድሕር ኬድካ ውፅኢት ትረኽበሉ ብኢዝኒላህ ስብሓን ወተዓላ። ሕጂ እዚኣ እታ ትሕፀብ እያ። ኣብታ ናይ ትሕፀብ ወዲእና ማለት እዩ። ኣብ ናይ ምንታይ ክንኣቱ ኢና ሕጂ? ምስኡ ሓደ ሰብሲ፣ እንድሕር ደኣ ስሕር ኣሎ ኮይኑ ምስኡ ዝስተይ ኣሎ፣ ከፅርየልካ ውሽጥኻ ትደልዮ ነገራት ማለት እዩ። ወይ ከዓ ስሕር ክወፅእ እንድሕር ትደልዮ ኮንካ ስድር ክትሰቲ ኣለካ። ከመይ ጌርካ ትሰትዮ ክነግረኩም እየ። ስድርን፣ እንታይ ሽሙን? ስድር ወሰነመኪ ዝበሃል ኣሎ። እዚአን ክልቲአን ትወስደን ኣለካ። ኦኬ፣ ሰላተ ጀምዓ ትኸይድ እምበረ፣ ሰላት ደኣ ላዝም ውዱእ እንድሕር ትገብር ጌርና እኮ ሰላት ትኸይድ ተብል ጸገም የብሉን። ሕጂ እንታይ ግን ዘሎ ኣብ ስራሕ ምሻ ኣሎ ነዊሕ ሰዓታት ኮፍ ኢልካ ንስኻ፣ ጽቡቕ እንድሕር ደይኮነ ነቲ ስራሕካ እንታይ እዩ እዚ ከመይ ጌርካ መፂኡ ገለ ዝብሎ እንድሕር ኮይኖም ንዓኻ ዘሸግረካ ገለ እንድሕር ኮይኑ፣ ኢኻ ተኣሽሙ ትገብር ማለት እዩ። ምናልባት፣ ዘሸግረካ እንተኮይኑ። ሕጂ ናበይ ንምፃእ ማለት እዩ? ናብታ፣ ዝስተይ ማለት እዩ። ዝስተይ ሕጂ መብዛሕትኡ ግዜ ኢለኩም እየ ኣብቲ ስሕር ልማእኩል ኣው መሽሩብ ክኸውን እንከሎ ብዝተፈላለየ ዓይነት ዝኣተወ ናብ ከብዲ ማለት እዩ። ኣብ ከብዲ ዝሰፈሩ ማለት እዮም። ሕጂ፣ ከም ዕጣን ከ ተጥቀመሉ ዶ ስድር? ስድር ትሰትዮ ኢኻ፣ ትሕፀቦ ኢኻ። ከም ዕጣን ግን ኣነ ኣይረኣኹን። ከም ዕጣን ትጥቀመሉ ቆበሮሾ እዩ። ቆበሮሾ ወይ ከዓ ቀስጠል ሂንዲ ንብሎ ክትዕጠኖ ትኽእል ኢኻ። ክትብኽሮ ትኽእል ኢኻ። ሃፋ ናይ ማይ ጌርካ ብኸምኡ ከተብሎ ትኽእል ኢኻ። ከምኡ እውን ክትሕፀቦ ትኽእል ኢኻ፣ ክትሰትዮ ትኽእል ኢኻ። ግን ኣለዎ ንምንታይ ዝብል ከ ኣለዎ። እዚ ንምንታይ ይጠቅም፣ እዚ ንምንታይ ይጠቅም ዝብል ከ ኣለዎ። ክትሰትዮ መን እዩ፣ ደይሰትዮ መን እዩ ገለ ዝብል ከ ኣለዎ ማለት እዩ። እዚ ሕጂ ኣብ ቀስጠል ሂንዲ እምበር ኣብ ተኣሽሙ ኣነ ብዙሕ ኣይረኣኹን። ኣብ ስድር፣ ምዕጣን ስድር ገለ፣ ክሪኤልክ እየ ከዓ ንዕርየ እንሻ ኣላህ። ጠይብ፣ ሕጂ፣ ናበይ ንኸይድ ማለት እዩ? እዚ ሲድርሲ፣ ዝተጣሓነ ክንጥቀም ንኽእል ዶ? ወላስ እቲ ቆፅሊ ከሎ ክኾን ኣለዎ? ካልኣይ ነገር ከዓ እዚ ሸቢ ከዓ ዝዕጠኖ ሰብ ኣሎ እሞኒ፣ እዚ ቅኑዕ ድዩ? እወ። እዚ ሸቢ ምዕጣን፣ ካልእ እዚ ቆበሮሾ ክትዕጠኖ፣ እቲ ናቱ ተኣሽሙ ክትወስድ ወላ ሓንቲ ጸገማት የብሉን። ጸገማት የብሉን። እንታይ ኢልክ ነርካ እታ ናይ መጀመርያ? እቲ ቆፅሊ ገባሲ እወ። ብቆፅሉ ኢና ክንገብሮ ዘለና ወይስ ክንጥሕኖ ይከኣል? ኦኬ። ዝገርመክ እቲ ጥሉል ተረኺብናዮ እቲ ዝበለጸ እዩ። እቲ ኣስሊ ምሻሎ ጥሉል ከይድካ ቁንጥስ ቁንጥስ ኣቢልካ ትገብሮ፣ እዚ እቲ ዝበለጸ እዩ። ሕጂ እንታይ ትገብር? ንዕኡ እንተረኺብካዮ ከማን ትሕፅብ ተብሎ መጀመርያ። ሕፅብ ሕፅብ ተብሎ፣ ብስሚላህ ኢልካ ትሓፅቦ፣ ድሓር፣ ትጥቀመሉ ማለት እዩ። እዚ ዝበለጸ እዩ። እንተ ዘይረኸብካ ጥሑን ኢኻ ትገብር ማለት እዩ። ወይ ጥሑን ወይ ከዓ ከምቲ ቆፅሊ ዘለዎ። ሕጂ ኩሉ የንፋዕ፣ ያኒ ጸገም የብሉን። ዋላ ተጠሓነ ክትገብር ትኽእል ኢኻ፣ ወይ ከዓ እቲ ሓደ እውን ክትገብር ትኽእል ኢኻ። ተጠሓነ እንተ ተገበርካ ግን ይሓይሽ መስለኒ ምስቲ ኩነታት። ሕጂ ንኣብነት ኣብቲ ናይ ምስታይ ክኸውን እንከሎ ተጠሓነ ክትገብሮ ጽቡቕ። ዋላ ቆፅሊ እንተኾነ እውን ደሓን እዩ። እሱ ሕጂ እንታይ እዩ ናይ ምውህሃድ ምስቲ ናይ ማይ ስለ ዘለዎ፣ ጸገም የብሉን። ከም ዝረኸብካ ክትረኽቦ ትኽእል ኢኻ ማለት እዩ። ስለዚ ሕጂ ነታ፣ ናይ ግድን ኣይኮንካን ከምዚ ክትገብሮ ኣለካ ዝበሃሎ ማለት እዩ እሱ። ጠይብ፣ ሕጂ እዚአን እየን እተን እንታይ ሽሙ። ኣንቶ የምፅአን ነይረ ስእሊ ርኢኽየን። ገሊአን ተጠሓና ኣለዋ፣ ገሊኡ ኸ እንታይ ኣሎ? ርኢኽዮ? ተጠሓነ ኣሎ፣ ገሊኡ ኸ ኣብኡ ከሎ ተኣሽሙ ኣሎ። እዚ ሕጂ ቁሩብ ተኣሽሙ ዝኾነ እዩ። እቲ ዓርዩ ዘይተጠሓነ እዩ ከማን። ኦኬ። ስለዚ ሕጂ السلام عليكم ورحمة الله. وعليكم السلام ورحمة الله وبركاته. እዛ ጋምሶን፣ ጨጉሪ ኸ ክፍታሕ ኣለዎ ወላስ ተቆኒኑ ከሎ ክሕፀብ ይኽእል? ወላ እዚኣ ስኒ ንዓኺ እያ ትምልከት። ተቆኒነ ይሕሸኒ ተልኪ ግን ማምሽ ፀገም የብሉ። እንተደልዩ ተቆኒኑ፣ ተደልዩ ጥራሕ ይእተዎ። ተፈቲሑ ክኸውን ከዓ ፅቡቕ መስለኒ። ማለት ክሕፀብ ኣለዎ፣ ውሽጡ ክሕፀብ። ዓርዩ ስኒ ርእስኻ እቲ ውሽጢ ክሕፀብ ኣለዎ፣ ማይ ክትንክፎ ኣለዎ፣ ዕርዩ። ሕጂ ንኸምኡ እንታይ ይጠቅም፣ እንታይ ይሓይሽ፣ ንስኻትክን ኢኹም ትፈልጦ። ንሕና ተቆኒና ኣይንፈልጥን ኢና። እቲ ምቁናን ይኽልክሎ ድዩ ኣይክእሎ ተረዲእኪ? ስለዚ ሕጂ ግን I think፣ ክተብልዮ ይሕሸኪ መስለኒ። ክትከፍትዮ ማለት እዩ። ሶ ከምቲ ናትኩም፣ ከምቲ ናትክን ከመይ ገይሩ እቲ ክሰቲ ይኽእል ማይ፣ እሱ እቲ ጨጉሪ ረኣዮ ማለት እዩ። እስኪ ንገረኒ እንታይ ይሓይሽ? ምናልባት ንዓይ እውን እዚኣ ተኣሽሙ ትኾነኒ። እንታይ ይሓይሽ? መን እዩ ሓቲትክ ነርኩ? እምርያን ወላ ቢንት ጀበርቲ? ኣነ ሓቲት ነይረ። መን? ኦኬ። እሞ እንታይ ይሓይሽ? ኦኬ፣ ጨጉራ ኣቢልካ ዶ ማይ ይኣትዎ ወላስ ተቆኒና? እንታይ ይሓይሽ? ተፈቲሑ እዩ ዝኣትዎ። ምስ ክኽፈት ኣለዎ ምሽ? እዎ፣ ክፍታሕ ኣለዎ እቲ እዋ፣ ዓርዩ ክሕፀብ፣ ዓርዩ ማይ ኣብ ኩሉ ክጥዕሞ ምሽ? ሶ ከምኣ ትሓይሽ ማለት እዩ፣ እታ ዝበለፀት። ኣቡ ትብል ዘለኻ ኣሕፂረ ክገልፀልካ ደኣ ከመይ ገይረ ሕጂ ነዊሕ ከይደ። ሕጂ እቲ መወዳእታ መፅያ። ሕጂ እንታይ ኣሎ? ኣብ ዩቲዩብ ኣለካ። ኣብ ዩቲዩብ ስለ ዘሎ፣ ኣብ ፌስቡክ፣ ዩቲዩብ ስለ ዝፀንሕ፣ ተመሊስካ ንዑ ከም ብሓድሽ ክትሪኦ ትኽእል ኢኻ። እቶም ድሒርኩም ዝመፃኹም ማለት እዩ። ስለዚ ተፈቲሑ ይሓይሽ ከማን ሕርያ ትብል ኣላ። ናስር ከ እንታይ ይሕሸካ? ይብልካን ጨጉሪ ንስኻ ኣይትፈልጦን ኢኻ። ነተን ኣዋልድ ደሓን ንግደፈለን። ኦኬ። ኣብታ ናይ ስተይ ዶ ክንኣቱ? እታ ስተይ እታ ምስቲ ግዜ ዘላትና ማለት እዩ። ስተይ ከዓ ሕጂ ክልተ ነገራት እየን ዘለዋ ዝስተይ። ቀዳማይ ስድር። ስድር ይስተ እዩ። ሓንቶ ይሕፀብ ኢልና ኣብ ናይ ምሕፃብ እውን ኣምፂና፣ ኣብዚ ከዓ ኣብ ምስታይ ከዓ መፅዩ ማለት እዩ። ስድር ሕጂ፣ ሓደ ከምዚ ፍርቂ ኪሎ ዝኸውን ትዕድጉ። እተን ናይ መጀመርያ ዝነበራ ኪሎ ኪሎ እየን። ኦኬ። ሕጂ ፍርቂ ኪሎ ስድር ከዓ ትዕድጉ ማለት እዩ። ሰነመኪ። ሰነመኪ ምን ንፈልጦ? ሰነመኪ ዝፈልጦ ሰብ ኣሎ? እ? ሰነመኪ ትፈልጥዎ? ዝፈልጦ ሰብ የለን ሰነመኪ? ጠይብ፣ ሕጂ ኣብ ሃገርና እንታይ ተባሂሉ ዝፅዋዕ ምስለኩም? ሶኖ ይብልዎ። ሶኖ። ሶኖ ክትፈልጦ? ሶኖ ንምንታይ ይጥቀሙሉ? ኣብ ሃገርና ሶኖ ተባሂሉ ዝፅዋዕ ሰነመኪ ይበሃል ኣሎ። ብሰነመኪ ከማን ይፍለጥ እዩ። ኣብ እንዳ ዓጣር ከምዚ በዓል ክልተ ኣፉ ገለ ይፈልጥዎ እዮም። እወ፣ ሰነመኪ፣ ሰነመካ ይብልዎ፣ ይፈልጥዎ እዮም። እዚ ሰነመኪ፣ ናይ ውፅኣት እዩ። ኣላህ የክርምኩም፣ ናይ ውፅኣት እዩ። ንደገ ዘውፃካ ማለት እዩ። ስድር ነቲ ኣብ ውሽጢ ዘሎ ስሕር ንዑ እዩ ዘውፅኦ። ግን ንደገ ንክወፅእ መን ይሕግዞ ማለት እዩ? ሰነመኪ። እዚኦም ክልቲኦም ተሓጋጊዞም ዝሰርሑ። ሕጂ ፍርቂ ኪሎ ስድር፣ ፍርቂ ኪሎ ሰነመኪ። ፍርቂ ኪሎ ከዓ ሰነመኪ ንገብር። እዚአን ክልቲአን፣ ኦኬ፣ ከመይ ጌርና ንወስዶ? ሕጂ ፈፍርቂ ኪሎ ኣምፂናዮ ኣለና። ከመይ ጌርና ሕጂ ንወስዶ? ፑድራ ተጌርናዮ እዚ ይበልፅ። ወይ ባዕልና ንጥሕኖ ወይ ከዓ ጥሑን ፅቡቕ ተረኺብና ፅቡቕ ኣብቲ ማንካ ክሕግዘና ምእንታን። ሕጂ እዚ ሓንቲ ቢከሪ ማይ፣ ኦኬ፣ ማይ እንታይ ነምፅእ መስለኩም? ሊትሮን ፈረቓን፣ ይቕሬታ፣ ሊትሮን ፈረቓን ማይ። ሹፉ፣ ኣብ ሊትሮን ፈረቓን ማይ ካብታ ሰነመኪ ክልተ ማንካ፣ ካብታ ስድር ከዓ ሓንቲ ማንካ ንወስድ። ብስድር ንጀምር። ስድር ሓንቲ ማንካ ንወስድ፣ ኣብታ ሊትሮን ፈረቓን ማይ ነእትዋ። ካብቲ ሰነመኪ ድማ ሓንቲ ክልተ ማንካ ንወስድ ማለት እዩ። ካብቲ ሰነመኪ ክልተ ማንካ ኣብ ምንታይ ነእትዎ? ኣብቲ ሊትሮን ፈረቓን። ሕጂ ክልቲኡ ኣብቲ ሊትሮን ፈረቓን ኣትዩ ኣሎ ማለት እዩ። ሓደ ማንካ ስድር፣ ክልተ ማንካ ሰነመኪ። ኦኬ፣ ከምዚ ምስ ገበርና ሽዑ ብድሕሪኡ እዚ ክልተ መዋድ ማለት እዩ፣ እዚ ክልተ ኣዕሻብ ኣብ ውሽጢ ኣትዩ ዘሎ፣ ከምዚ ሎሚ ሕጂ ቀትሪ ንገብሮ ምሽ፣ ቀትሪ ዙህሪ ሰጊድካ ገለ ጸገም የብሉን። ከምዚ ቀትሪ ኣብ ዝኾነ ትገብሮ ትኽእል፣ ሰዓት 10፣ 11። ሕጂ ሎም መዓልቲ ትገብሮ ከምኡ ኢሉ ሓድር ማለት እዩ። ኣብ ተላጃ ተደሊኹም ግበርዎ ወይ ኣብ ጽቡቕ ቦታ ዝሕል ዝበለ ከምኡ ኢሉ ሓድር። ሕጂ ተዘፍዚፉ ኣሎ ማለት እዩ። መዓስ እዮም ሕጂ ዝስተይ እዚ? ንግሆ ኣብ ጥራሕ ከብድኻ ይስተይ። ንግሆ ኣብ ጥራሕ ከብድኻ ይስተይ። ሕጂ ንግሆ ነታ ሊትሮን ፈረቓን ማይ ድሕሪ ፈጅር ማለት እዩ። ድሕሪ ፈጅር፣ ኣስካረ ሰባሕ ወልመሳእ ምስ ወዳእካ፣ ድሓር እንታይ ትገብር? ነዚኣ ሊትሮን ፈረቓን ኣብ ክልተ ትመቕልዋ። እታ ሊትሮን ፈረቓን ኣብ ክልተ ትምቀል። እታ ሓንቲ ምቃል ተቐምጥዋ ኣብ ተላጃ ወይ ኣብቲ ዝነበረቶ ተቐምጥዋ። እታ ካልኣይቲ ምቃል ናታ ኸኣ ኣብ ሓደ ሸሓኒ ጌርኩም ተፍልሕዋ፣ ትፈልሕ ማለት እዩ። ኣብ ሓደ ሸሓኒ ፈሊሓ ሸረኽረኽ ኢሉ ዳርጋ 10 ርብዒ ሰዓት ብጣዕሚ ሸረኽረኽ ምስ በለ ዝግ ክብል ከኣ ትገድፍዎ። ዝግ ኣቢልኩም ሽዑ ትስፍይዎ፣ ሰፋያ ጌርኩም ኣብ ቢከሪ እንዳገበርኩም፣ ኣብ ካስ እንዳገበርኩም ይስተይ ማለት እዩ። ሓንቲ ካስ ክትመጽእ ትኽእል እያ፣ ክልተ ካስ፣ እተን ካስ ኣብኣ ዘለዋ እሳ ዝመጸቶ ኩላ ትሰትይዋ ማለት እዩ። እዚኣ ተደልያ ሓንቲ ካስ፣ ክልተ ካስ ትምጻእ፣ ኣልሙሂም ኩላ ትስተይ ማለት እዩ። ሕጂ እዚ ተደይ ወጻሆ መሓይሽ፣ ምኽንያቱ ውጻት ስለ ዘለዎ፣ ኣላህ ይክርምኩም፣ ውጻት ስለ ዘለዎ ዘሸግር ክኸውን ይኽእል እዩ ኣብ ስራሕካን ገለን። ስለዚ እዚአን ክልቲአን ሕጂ ዝስተያን ዝሕጸብን ዝበልናዮ ንሸውዓተ መዓልቲ ኢጃዛ ወሲድካ ኣብ ገዛ ኮፍ ኢልካ ክልቲኡ ብሓንሳብ ትገብሮ ማለት እዩ። ክልቲኡ ብሓንሳብ ብሓደ ጌርካ ትካረጅ። ሕጂ እንታይ ትገብር? እንታይ ኢልና ሕጂ? ምሽ ወሲድኩም ኣለኹም? ምስ ተወሰደ ሕጂ እዚ ኣብ ጥራሕ ከብዲ እዩ ዝውሰድ። ብድሕሪኡ ድሕሪ ሰዓት ክትበልዕ ትኽእል ኢኻ ማለት እዩ። ድሕሪ ሰዓት፣ ድሕሪ 2 ሰዓት ክትበልዕ ትኽእል ኢኻ። ግን ሕጂ መዓልቲ መዓልቲ ክትወስዶ ኢኻ። ንጎሆ፣ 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 መዓልቲ መዓልቲ፣ ሸውዓተ መዓልቲ ስለ ዝውሰድ፣ ውጽኣት ከኣኒ ከምኡ ስለ ዝኸውን ነብስኻ ክደክም እዩ። ሕጂ እንታይ ክትገብር ኣለካ? ክትምገብ ኣለካ፣ ክትበልዕ ኣለካ ማለት እዩ። ድዒፍ ሰብ ኣሎ፣ ገሊኡ ዘይበልዕ፣ ዘይትበልዕ ሰብ ክትህሉ ትኽእል፣ ብሰንኪ እቲ ናይ ስሕር ኣብ ውሽጡ ዘሎ። ክትበልዕ ኣለዋ። ንዕኡ ዘብል ዘቀላጥፍ ነገራት፣ መረቕ ይኹን ገለ ከደልድለካ ዝኽእል ነገራት ከኣ ትወስድ ማለት እዩ ምግቢ። ጠይብ፣ ስለዚ ሕጂ ንሸውዓተ መዓልቲ ከምኡ ትወስዶ። እዚ ሕጂ እንታይ ክገብር እዩ? ቅርጸት፣ ብርቱዕ ቅርጸት ክገብረልኩም እዩ። ድሕር ስሕር ኣሎ ኮይኑ ብውሽጢ ብርቱዕ ቅርጸት ኣለዎ። ኣብ ሓደ መዓልቲ ምናልባት ኣይመጽእን፣ ካልኣይ መዓልቲ ይመጽእ፣ ናብ ሳልሳይ መዓልቲ መጽእ፣ ኣብ ራብዓይ መዓልቲ መጽእ፣ ከምዚ እዩ። ኣብ ሓንቲ መዓልቲ መጀመርያ ሓንቲ ይገበረልካን፣ ደሓን ውሰዶ፣ ጽባሕ ድሕሪ ጽባሕ ትወሰድ። ስለዚ ከምዚ እናበለ እንታይ ክገብር እዩ? ብጣዕሚ ቅርጸት ዘየቋርጾም ሰባት ከማን ኣለዉ ከምዚ። ስለዚ እዚ ከምዚ ኢሉ ምስ ከደ ድሕሪ ሸውዓተ መዓልቲ ደው ተብሎ ማለት እዩ። ደው ተብሎ። ስለዚ ሓደ ሓደ ግዜ ገለ ገለ ብርትዕ ዝበለ ስሕር ዘለዎም ሰባት ክህልዉ ይኽእሉ። በዚ ክወስድዎ ይኽእሉ እዮም፣ ክቕጽልዎ እውን ይኽእል እዩ ማለት እዩ እዚ። ስለዚ ክሳብ ሸውዓተ መዓልቲ ግን ብሓደ ክትጅምሮ እንድሕር ኮንካ ነዚ ክልተ መጀመርያ ቅድሚ ሓንቲ መዓልቲ ነዚ ተዳልዎ፣ ንጽባሒቱ ሽዑ በቲ ዝስተይ ትጅምሮ ንግሆ፣ ቀትሪ ኸኣ በቲ ዝሕጸብ እንዳገበርካ ሸውዓተ መዓልቲ እንዳቆጸርካ ሽዑ ትኸይድ ማለት እዩ። በዚ ዓብዪ ዝኾነ መድሃኒት እዚ ብጣዕሚ ተፈተነ ዝበለጸ እዩ። ስለዚ ባረከላሁ ፊኩም። ካልእ ሕጂ ብዙሕ ነገራት ኣሎ። ካልእ እቲ ካልእ ከኣ ኣብ ገጊዝኡ ክንመጾ ኢና ማለት እዩ። ሎም መዓልቲ ግን ብዛዕባ ኣዕሻብ ናይ ስተን ስሕር ዘለዎ ሰብ ኣሎ ማለት እዩ። እዚ ብዙሕ ሰብ ተጠቒሙሉ ብዙሕ ፋይዳ ገይሩ፣ ኣልሓምዱሊላህ። ያኒ፣ ስለዚ ከምዚ ክትገብሩ ትኽእሉ ኢኹም። ኣብ ቆልዑትን ኣብ ካልኦትን ዝመፅእ ዘሎ ከነብሎ ኢና ማለት እዩ። ናይ ቆልዑት እንታይ ትገብር ክንሪኦ ኢና ማለት እዩ። So ናይ ሎማዓንቲ ግን በዚኣ ወዲእና ኣለና። እዚአን ናይ ክልቲአን ጥራሕ ኢና ጌርና ዘለና። እንሻኣላህ ኣብኣ ሕቶ ዘለኩም ክትሓቱ ትደልዩ ሕጂ ናይ መጨረሻ ብሕቶ ከኣቱ። ትፈደሉ፣ ሕቶ እንድሕር ኣሎ ሰብ። ጀዛከላ ኸይር ሸኽ ኣዳምሶን። ተጥቡ ባደኸ እዚ ክትወስዶ ትኽእል ዶ? ክትሰቲ ትኽእል ድያ? ፀገም ኣለዎ ወላ ከመይ? እዋ፣ ከተብል ትኽእል እያ፣ ፀገም የብሉን። ክትበልዕ ግን ኣለዋ። ምኽንያቱ ዘይትበልዕ እንድሕር ኮይና እሞ ተጥቡብቶ ኮይና እንዳደኸመት ክትከይድ ትኽእል እያ። ስለዚ ተጥቡ እውን ክትገብሎ ትኽእል እያ፣ ወላ ሓንቲ ፀገም የብሉን። ግን ክትበልዕ ኣለዋ፣ ነብሳ ክትመልስ ኣለዋ። ኦኬ፣ ካልእ? ሰበይቲ ጥንስቲ በላ ትኽእል ዶ? እዋ፣ ኣብ ጥንስቲ ሕጂ ኣይምረፅን እዩ። ጥንስቲ ኣብ ጥንስቲ ኣይምረፅን እዩ። እቲ ዝሕፀብ ክትገብሮ ትኽእል እያ። ዝስተ ግን ተደይሰትየ ትሓይሽ፣ ምስ ሓረሰት ትሕሻ ማለት እዩ። ኦኬ፣ ካልእ ኣለኩም ሕቶ? ስሕር ከም ዘለካ ከመይ ጌርካ ትፈልጥ? ኦኬ፣ እዚኣ እሞ ዝመፅእ ዘሎ ኢና ክንገብሮ። ሕጂ ግን ኣብዛ ናይ ሎም መዓልቲ ሕተቱ እሞ እቲ ካልእ ከዓ ኣብ ካልእ እዩ ዘተሓትዎ ማለት እዩ። ሕጂ ግን ብዛዕባ እዚአን ዘይተረዳእኩም ነገር ወይ ሕቶ ተለኩም ሕተቱ። እዚአን ግልፂ ኮይነን ኣትሊስት ክኸዳ። ቢንቲ ጀበርቲ እንታይ ኣለኪ? ትፈደሊ። ኦኬ፣ ካልኦት ሕቶ ኣለኩም? ስለዚ ድሕር ዘይብልኩም ወዲእና ማለት እዩ ናይ ሎም መዓልቲ። እንሻኣላህ እቲ ዝመፅእ ዘሎ ከዓኒ ብዛዕባ ካልኦት ኣለዉ። ኣነ ብስእሊ ከምፃልኩም እየ እንሻኣላህ። ኣዕሻባት ኣለዉ፣ ከም በዓል ቆበሮሾ፣ ሓበት ሰውዳ፣ እዚታት ማለት እዩ። እቲ ኣድላይ ኣድላይ ዝኾነ እንሻኣላህ ንምንታይ ንምንታይ ይጠቅም ዝብል ከዓ ምስኡ ሒዝና ክንመፅእ ኢና ማለት እዩ። ባረከላሁ ፊኩም። ናይ ሎም መዓልቲ በዚ ወዲእና ኣለና። ነቶም ኣብዚ ሸር ዝገበርኩም፣ ኣብ ሕቶን መልስን ገለ ዝነበርኩም ማለት እየ፣ ንዓኻትኩም ብጣዕሚ ነመስግነኩም። ነቶም ካልኦት እውን ነዚ ሎም መዓልቲ ተሳተፉ ደስ ይብል። እንሻኣላህ ብጣዕሚ ነመስግነኩም ማለት እዩ ንኩላትኩም። ሕርያን እንታይ ኢልኪ? ያ፣ ስድር ብዘይቲ ሓደ ሰረሚክስ ክሰትዮ ትኽእል ዶ? ስድር ንበይኑ? ስድር ንበይኑ ይስተይ እንድዩ፣ ግን ውፅኢታዊ ንክኸውን እቲ ስሕር ከውፃልካ እንድሕር ትደሊ ኮንካ፣ ስሕር ንዘለዎ ሰብ ኣብ ከብዱ ዝበልዖ ሰተየ እንድሕር ኮይኑ ክወፅእ ኣለዎ እቲ ስሕር ንደገ። ስለዚ ዘውፅእ ከዓ እዩ እቲ ሰነመኪ ውፅኣት ገይሩ ዘውፅኣሉ ማለት እዩ። እምበር ክትሰትዮ እውን ትኽእል ኢኻ፣ ንበይኑ ክትሰትዮ እውን ይከኣል እዩ። ኦኬ፣ ማይ ኣፍሊሕካ ከም ሻሂ ዲኻ ትሰትዮ ወይስ ብዝሑል ማይ? ኣብ ሞቕ ኣቢልካ ተኾነ ፅቡቕ፣ ኣብ ሞቕ ኣቢልካ ትጎድፎ። እዚኣ ግን እንሻኣላህ ምስ ምንታይ ክመፃኪ እየ ምስ በዓል ተኣሽሙ ክንገብር፣ እቲ ዝስተይ ካልእ ንኻልእ ማለት እዩ። እዚአን ሕጂ ንስሕር ተበልዐ ስሕር እንድሕር ኣሎ ኢና ንዛረብ ዘለና። ግን ስድር ከመይ ጌርካ ትሰትዮ፣ ንምንታይ ክጠቅም፣ ከምኡ እውን እዚ ሓበት ሰውዳ፣ ሓበት ሰውዳ ንባዕሉ ከመይ ጌርካ ትሰትዮ፣ ከመይ ጌርካ ኢኻ ትጥቀመሉ፣ መዓስ መዓስ ገለ ዝብል እዚአን እንሻኣላህ ሕርያ ኣብ ዝመፅእ ዘሎ ከነብል ኢና። ግን ይስተ እዩ ኤኒወይ፣ ግን ክዘፍዘፍ ኣለዎ ኩሉ ግዜ። እዚ ስድር ምስቲ ማይ ክወሃሃድ ክኽእል ኣለዎ። ጠዋሊ ጣዕጣዕ ኣቢልካ ትሰትዮ ዘይኮነ ስኒ ክትገድፎ ኣለካ ኣብኡ። ኣብኡ ክሓድር ክኽእል ኣለዎ። ምስ ሓደረ ድሓር እዩ እቲ ናቱ ጥቕሚ ኣብቲ ማይ ምስቲ ማይ ተሓዋዊሱ ኢኻ ድሓር ትሰትዮ እንሻኣላህ ማለት እዩ። ከምኡ ጌርካ ዓዲ ክትሰትዮ፣ ብዝሑል ማይ ክትሰትዮ ትኽእል ኢኻ። ماشي، جزاك الله خيرا، شكرا. ኣላህ ይሰለም እዩ። ባረከላሁ ፊኩም። እምበኣር በዚኣ ወዲእና ኣለና። እታ ፕሮግራም እውን ተወዲኣ ኣላ፣ ሓሊፍና ከማን ኣለና 6 ደቂቕ። ስለዚ እንሻኣላህ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.